ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ እዚ ወትሪ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ። ዕዱመይ ሃኒ ወይ ከዓ ሃኒባል ሚካኤል ካብ ኢትዮጵያ እዩ። መብዛሕትኩም ትፈልጥዎ ኢኹም ኢለ ኣምን። ሰኣላይ እዩ፣ ቀባኣይ ወይ ከዓ ኣብ ኣርት ብሓፈሹ ከዓ ኣለዎ ንጥፈታት። ንሎሚ ነዕልሎ ዕላል ቃለ መጠይቕ ኣይኮነን፣ ዕላል ኢና ክንገብር፣ ወግዒ ዓይነት ናይ ኣርት ማለት እዩ። ኣብ ንጥፈታቱ ድሕረ ባይትኡ እውን ቁሩብ ከዕልለኒ እዩ። ምሳና ሓቢርኩም ክትጸንሑ እምሕጸነኩም። ከመይ ኣለኻ ሃኒ? ሰላም። ቴንክ ዩ ሽሻይ ሓወይ። ጽቡቕ። ብሃኒባል ዶ ክንከይድ ስም ዋላ ብሃኒ? ዋትኤቨር፣ ኩሉ ሓደ እዩ። ሃኒባል፣ ሃኒ፣ ኩሉ ሓደ እዩ። ኣብሪቬሽን ዝጥቀሙሉ ገሊኦም ሰባት ዘ ሴም እዩ ንዓይ። ዝበዝሕ ሰብ ብሃኒ ዝፈልጠካ በታ ፌስቡክ ዘላ ምስለኒ፣ በቲ ትስእሎ እውን። እወ፣ ኢንፋክት ከምኡ እዩ ተጻሒፉ ዘሎ ኣብ ናይ ስመይ፣ ናይ ክርስትና ስመይ ዋላ። ግን ኣብ ትምህርቲ ሃኒባል ዝጽዋዕ ነይረ። ብዙሕ ክሳይ ኣይኮነትን፣ ኣከራኸሪት ኣይኮነትን፣ ኩሉ ሓደ እዩ። ኦኬ፣ ሶ ብሃኒ ክንከዳ ኢና። ከመይ ኣለኻ መጀመርታ? እግዚኣብሔር ይመስገን፣ ብጣዕሚ ጽቡቕ ኣለኹ ሽሻይ ሓወይ። ጽቡቕ፣ ጽቡቕ። ክንደይ ጌርካ ኣብ ኢትዮጵያ? ብዙሕ ጌርካ ዋላ? ኦልሞስት 4 ዓመት ክገብር እየ ድሕሪ ቁሩብ መዓልታት። 4 ዓመት ንዓኻ ውሑድ ድዩ ዋላ ብዙሕ? ውሑድ እዩ ዝመስል፣ ቅልጡፍ ነይሩ ንዓይ እዚ 4 ዓመት፣ ግን ከም ግዜ ክትሪኦ ከለኻ ቀሊል ግዜ ኣይኮነን። ንዓይ ግን ኣዝዩ ውሑድ ግዜ ይመስለኒ ነይሩ። ማሲ ክሓስቦ ከለኹስ ብጣዕሚ ቅልጡፍ። ያ፣ እወ፣ 4 ዓመት ብዙሕ እዩ፣ ውሑድ እዩ ከዓ። ማለት ኣብ ትጽቢት ተለኻ ብዙሕ እዩ፣ ኣብ ስራሕ ተለኻ ከዓ ብዙሕ ኣይኮነን ኢለ ኣምን። ያ። ብፍላይ ከምዚ ናትካ ስራሕ ተመሲጥካ ትሰርሖ እንድሕር ኮይኑ፣ እቲ ግዜ ኣይርዳእካን እዩ። በቲ ኣበርክቶኻን በቲ ዘለካ ናይ ኣርት ዝምባለን ኢኻ ትልክዖ ኢለ ሓስብ። ያ፣ ኣይተጋጋኸን ሽም ሓወይ፣ ብርግጽ፣ እቲ ግዜ ናብኡ መብዛሕትኡ ስለ ዘሕለፍክዎ ርዳእኒ ነበረን። ኣምላኽ ይመስገን፣ ጽቡቕ ነይሩ። እዚ ዝሓለፈ 4 ዓመት was productive ንዓይ ማለት እዩ። ልክዕ ኣለኻ፣ ነቲ እስኻ ልብኻ ባህ ዘብል ነገራት ክትሰርሕ እንድሕር ኣሕሊፍካዮ ግዜ ኣይርዳእካን እዩ ብልክዕ ማለት እዩ። ክትጽብጽቦ እንከለኻ ከዓ ኣሕምመካ ከዓ እንታይ ኣፍርየሉ ክትብል ከለኻ ከዓ ንዒ ውሑድ ኮይኑ ዝስምዓካ ተፈሪኻ እሞ ክሳይ ትኸውን። ያ፣ እንታይ ወሲድካ ናብኡ? መን ደፊእካ? መን ደፊእካ ናብቲ ኣርት፣ ናብቲ ቅብኣ ወይ ናብቲ ስእሊ? እወ፣ ብርግጽ ዝተፈላለዩ ምኽንያታት ኣለዉ። ከምዚ ክትጠቕሶም ትኽእልሲ፣ ከምዝን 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 ነይሩ ጽልዋታት ክትብል ትኽእል ኢኻ። ብዓቢኡ ግን እቲ ኣብ ውሽጥኻ ዝጽዋዓካ ነገር እዩ ማለት እዩ። ኣሎ ዝኾነ ሰብሲ፣ ሰብ ኮይንካ ናብዚ ፕላኔት ክትመጽእ ማለት ቀሊል ኣይኮነን። ሰብ ምዃን፣ ሰብ ኮይንካ ክትፍጠርሲ ጸጋ እዩ፣ ትዕድልቲ እዩ። ሰብ ድንቂ ፍጥረት ስለ ዝኾነ ማለት እዩ። ኩሉ ሰብ ከዓ ኣሎ ከምዚ ብእኡ ጥራይ ክፍጸም ዘለዎ ተልእኾ ሒዙ ይፍጠር ማለት እዩ። ኩሉ ሰብ ትኽክል። ኢለ ይኣምን። So እቲ ጸዋዕታት፣ እቲ ተልእኾ እቲ ሕጂ ኩሉ ግዜ ኣይነስተብህለሉ ንኸውን ገሌና፣ ወይ ኣይርዳኣና ንኸውን፣ ወይ ከምኡ ከም ዘሎ ከምዚ ኣይንግንዘብ ንኸውን ንኽእል ንኸውን እምበር፣ ኩሉ ግዜ እቲ ጸዋዕታ ይመጽእ እዩ። ኦፖርቹኒቲስ ኣለዉ ምስኡ ዝመጹ፣ ንዕኡ ንምግላጽ ወይ ከዓ ንዕኡ ንምግሃድ ኢሎምሲ ዝኽሰቱ ኣለዉ በቲ ሓያል ማለት እዩ። ስለዚ እስኻ ዕድል ጌርካ ሓንሳብ እንድሕር ረኺብካዮ ወይ ሓንሳብ እንድሕር ኣስተብሂልካሎም ትኽተሎም ምሽ፣ ፎሎው ትገብሮም፣ ንዓኻ ጥራይ ዕግበት ብዝህብ ንኻልእ ዋላ ንኻልእ ሰብ ብዘይርድኦ ነገር ትስዕቦ፣ እቲ ፕሮግረስ እውን ንዓኻ ጥራይ ዝያዳ ዝፍለጠካ። ዝያዳ እቲ ናይ ውሽጠይ ጸውዒት ንዓይ ስሒቡኒ ኢለ ሓስብ ማለት እዩ። ግን ብዙሓት ጽልዋታት ከኣ ኣለዉ ኣብ ዙርያይ ማለት እዩ። ንዕኡ ንኽስዕቦ ወይ ከኣ ንዕኡ ናብኡ ክኸይድ እውን ነይሮም እዮም ብዙሓት ነገራት። ያ፣ እዘን ዝገለፅካየን ኣዝየን ኣገደስቲ እየን። ምክንያቱ ነብሲ ወከፍ ሰብ ኢልና ክንዛረብ ኣይንኽእልን፣ ግን ብዙሕ ሰብ ናይ ውሽጡ ፀዋዕታ ኣለዎ ወይ ናይ ውሽጡ ጥሙሕ ወይ ፍሉይነት ኣለዎ ኣብ ዝስምዖ ወይ ኣብ ውሽጡ ዝመፅእ፣ ግን የስተውዕለሉ ዶ ኣየስተውዕለሉን፣ ምስ ፈለጦ ኸ ክደኽመሉ ፈቃደኛ ድዩ ኣይኮነን ዝብሉ ኸ ኣለዉ። በዚኣስ ኣብ ከምዚኣ ከበፂሐ ኢሉስ ይብገስ ዶ ገለ ዝብሉ ኣሎ። እዚኦም ሕቶታት እዚኦም ምምላስ ኣገዳሲ ይኸውን ማለት እዩ ኣብ ርእሲ እቲ ዘለዎ ትዕድልቲ ናይቲ ሰብ። ሕጂ ስኻ ግን ኖ ክኣትዋ ኢልካ ኢኻ ወሲንካ። ያ፣ ከምዚ ሓደ ነገር ኮይኑ ክኣትዎ ኣለኒ ገለ ትብሎ ነገር ኣይኮነን። ኣብ ውሽጥኻ ሲ እቲ ሓይሉ ከቢድ እዩ። ማለት ናይ ዝኾነ ነገር ሓይሊ ናይ ድሌት ሲ ትፈልጦ ኢኻ ንስኻ። ኣብ ዓለም ዝሓየለ ነገር ድሌት እዩ። ንድሌት ክዓግቶ ዝኽእል ነገር ዘሎ ኮይኑ ይስምዓንን ማለት እዩ። ሕጂ ሓንሳእ እንድሕር ምስ ውሽጥኻ ተሰማሚዕኻ፣ ሓንሳብ ውሽጥኻ ስልጣን ሂብካዮ ኣብ ውሳኔኻ እንድሕር ተሰማሚዕኻ ኣይቅየርን። ዋላ ክኸፍኣካ ይኽእል ይኸውን፣ ናብራ ክኸብደካ ይኽእል ይኸውን፣ እቲ ቦታ ነቲ ስኻ ደሊኻዮ ወይ ከዓ ፀዊዕካ ዘሎ ዝኾነ ነገር ዘይምችእ ክኸውን ይኽእል እዩ። እቲ ድሕረ ባይታኻ ንዕኡ ዘየፍቅድ ክኸውን ይኽእል እዩ፣ ንግዚኡ ክመስል ይኽእል እዩ፣ ግን ኣይዓግቶን እዩ ማለት እዩ። ዋንስ ሕጂ ከም ሰብ ንዕኡ እንድሕር ተረዲእካዮ ሓንሳብ፣ እስኻ ከዓ ግዜኻ እንድሕር ሂብካዮ፣ ፍቅርኻ እንድሕር ሂብካዮ፣ ሰብ ስለ ዝኾንካ፣ ተዓንተይ ዝብለካ ነበርኩ፣ ድንቁ ፍጥረት ስለ ዝኾንካ፣ እስኻ ሓያል ተልእኮ ዘለካ ኣካል ስለ ዝኾንካ፣ እቲ ዕቤት ይመፅእ እዩ። ስቲል ከማን ኣነ ሕጂ ኣየጋሃድክዎን። ብኣይ እንድሕር ክዛረብ ኮይነሲ ነቲ ፀዋዕታይ ነቲ ዝተዋሃበኒ ነገር ስቲል ኣይትንከፍክዎን ኣለኹ ከማን። ሕጂ ምስ ውሽጥኻ፣ እቲ ውሽጥኻ ምስምማዕ እቲ ውሳኔ ኣይርዳእካን እዩ። መዓስ ብኸመይ ይፍፀም ገለመለ ኣይርዳእካን እዩ ንዓኻ፣ ግን ትስዕቦ በስ። ከምኡ እዩ ዘለዎ። ንስዕቦ ኣለና ናበይ ከም ዝበፅሕ እንድዒ። እቲ ዕላልና ወግዒ ዓይነት ስለ ዝኾነ ከምዚ ሲሪየስሊ መእተዊ ገይረ ገለ ኣየላለኹኻን። ሕጂ ባዕልኻ ነብስኻ ንእሽተይ ምሻ ኣለካ ድሕረ ባይታ ተዓባብያ ዝምልከት ኣበይ ናይ ዓመተ ምህረት ክኸውን ይኽእል ወይ ኣበይ ናይ ግዜ ከዓ ከም ዝጀመርካዮ ትንክፍ ክነብላ ከምቲ ዝግባእ ኣነ ባዕለይ ከላለየካ ግባእ ነይሩ፣ ግን ዕላል ኢና ክንገብር ስለ ዝበልኩኻ ናብ ከምኡ ኣይከድናን። ስለዚ ነቲ ኣባቢኻ ዝምልከት ንእሽተይ ምስ ኣርቲ ብምትእስሳር ማለት እየ። ኣብ ኮሌጅ ዲኻ ጀሚርካዮ፣ ኣብ ሃይስኩል ድዩ፣ ኣብ ሳዋ ድዩ? እዚአን ጥራሕ ትንክፍ ክተብለለይ። Thank you, thank you ሻ ሓወይ። ያ፣ ብመጀመርያ ዝያዳ ሓንቶይ ፅቡቅ ጌራ ኣይመስገንኩኻን። ቀሊል ኣይኮነን። ንስኻ ሲ ኣነስ ኣበርክቶይ ኣዝዩ ድሩት እዩ፣ ኣዝዩ ውሑድ እዩ። ግን እስኪ ምስ ሰማዕተይ ከላለየካ፣ ምስ ናተይ ኦዲየንስ ከላለየካ፣ ምስ ዝከታተሉካ ኣካላት ዝያዳ መን ኢኻ ከፍልጠካ ኢልካ ኣብዚ ናትካ መደብ ስለ ዝዓደምካኒ ብሽመይ ብጣዕሚ የመስግነካ ማለት እዩ። ንዓኻን ሬድዮ ኤረናን የመስግነኩም። ቅድሚ ሕጂ ዝኾነ ዕላላት ገይረ ፈልጥ እየ ምስ ካልኦት ማለት እዩ። ኣብኡ ጠቂሰዮ ክኸውን ይኽእል እየ፣ ግን ብዝያዳ ንምድጋሙ ሃኒባል ሚካኤል ዳዊት ይበሃል። ኣብ 14 ሕዳር 96 ተወሊደ ማለት እዩ። ኣብ ዓድና ኣብ ደቂ ዘርኡ ዓንሰባ፣ ኣብ ሎጎ ዓንሰባ ዝበሃል ቦታ ተወሊደ። ካብ ኣቦይ ሚካኤል ዳዊት፣ ካብ ኣደይ ናዝሬት ተስፋዝጊ ማለት እዩ። ደን ኣብ ዓዲ ዓበየ፣ ምስቲ ኩሉ ናይ ዓዲ ባክግራውንድ ማለት እዩ፣ ናይ ሃገረሰብ ባክግራውንድ ምስ ኩሉ ፅቡቁ፣ ምስ ኩሉ ሕፅረታቱ፣ ምስ ኩሉ እቲ ቫልዩስ ክብርታት ናቱ ኣብኡ ዓበየ ማለት እዩ። ብኩሉ እቲ ሕብረተሰብ፣ በቲ ኣብቲ ከባቢ ዘሎ ነገር ብኩሉ ተኮስኪሰ ዓበየ ማለት እዩ። ከሕፅሮ ኤለመንታሪ ኩሉ ክሳብ መወዳእታ ኣብኡ ተማሂረ። ዳርጋ ንፉዕ ተምሃራይ ነይረ ክበሃል ይከኣል ማለት እዩ። ያ፣ ኦልሞስት ንፉዕ ተምሃራይ ነይረ። ምስ 28 ዙርያ ሃገራዊ ኣገልግሎት ከዓ ንሳዋ ወሪደ ኣብ 2014። ኣብ 2015 ድሕሪ ሓደ ዓመት ከዓ ናብ ኤርትራ ኢንስቲትዩት ቴክኖሎጂ ማይ ነፍሒ ጆይን ገይረ ማለት እዩ። ሕጂ ኣብቲ ናይ ኣርት ምስኡ ከተኣሳስረልካ፣ ኣነ ብሃገረሰብ ይዓበየ። ኣብ ሃገረሰብ ክብለካ ከለኹ ሕጂ ምስ ብዙሕ ፅባቂኡ፣ ምስ ብዙሕ ኤክስፕሪንስ ማለት እዩ። ምስ እንዳ ባሓጎይ ዓብየ ኣነ። ፋዘር ኣጋጣሚ ስውእ እዩ። ምስ እንዳ ባሓጎይ ዓብየ። ብጣዕሚ ፅቡቅ ናፅነት ነይርኒ ከም ህፃን። ብዙሕ ዓይነት ከም ድሌተይ ንክፍትሽ፣ ነቲ ከም ህፃን ድሌታተይ ንክፍትሽ ዝሕግዝ ባክግራውንድ ነይሩ። ብጣዕሚ ናፅነት ነይሩኒ። ከመስግኖም ይደሊ ስድራ ቤተይ በዚ ኣጋጣሚ። By the way፣ ራድዮ ኤረና ብራድዮ መልክዕ ኣብ ኤርትራ ስለ ዝፍኖ ክሰምዕዎ ይኽእሉ እዮም ኢለ ይኣምን። ምክንያቱ ብሳተላይትን ብሾርት ዌቭን ሲ መዓልታዊ ኣሎ፣ 24 ሰዓት 7 መዓልቲ ስለ ዝፍኖ ስምዕዎ፣ በዚ መዓልቲ እዚ በዚ ሰዓት ዝስምዕዎ ኢልካ እውን ተመስግኖም ስለ ዘለኻ ክሰምዕዎ ዝኽእሉ እዮም ኢለ ኣምን። እንሻላህ፣ ያ፣ ብጣዕሚ ደስ ዝብለኒ ኣነ ስድራ ቤተይ ማለት እዩ። ንኩሉ እቲ ኣብ ኤርትራ ፅቡቅ ነገሩ እቲ ኣቦኻን ኣዴኻን ወይ ዘዕበየካ ኣካል ጥራይ ኣይኮነን ዝምስገን፣ ወይ እሱ ጥራይ ኣይኮነን ዘዕብየካ ማለት እዩ። እቲኦም ኣብ ልዕሌኻ ተፅዕኖ ወይ ከምዚ ፅልዋ ዘሕድሩ ኣካላት ኣዝዮም ብዙሓት እዮም። ንሕና ብኮሚኒቲ ስለ ንዓቢ ማለት እዩ። ስለ ምስኡ ንምትእስሳር ኣብ ሃገረሰብ ይዓብየ ኣነ። ኣብኡ ግን ፅቡቅ ነገር ናተይ ብዙሕ ናይ ምንባብ ባይታ ነይሩኒ ማለት እዩ። ናይ ባባ ዳይሪታት ነይሮም፣ ቅድሚ ምግዳሉ ድሕሪ ምግዳሉ ዝተፃሕፉ ብዙሓት መዝገብ ናቱ ነይሩ ዳይሪታት። ካልኣይ ኣብ ሃገረሰብ ኣብቲ ዝዓበኩሉ ከዓ ብዝያዳ ከዓ ከምዚ ደንበ እዩ፣ ፅምው ዝበለ እዩ። ስለዚ ብቀረባ ምስ መሳቶይ ምስ ህፃናት ንክፃወት ደይኮነስ ካልእ ነገር ንክፍትሽ ደርኢ ድርክቲ ባክግራውንድ ናይ ሽዑ ማለት እዩ። ሞር የንብብ ነይረ፣ ካብ ሳልሳይ ራብዓይ ክፍሊ ሒዘ የንብብ ነይረ። ሕጂ ምንባብ ፍሉይ ስእሊ ኣእምሮ ይፈጥረልካ እዩ። ነቲ ናይ ስእሊ ኣእምሮ ነገራት ናይ ምስኣል፣ ብናፃ ናይ ምሕሳብ፣ ሕቶታት ናይ ምፍጣር፣ ሕቶታት ናይ ምምላስ ናፅነት ስለ ዝህበካ፣ እዚ ሓደ ድርኺት፣ ሓደ ካብቲ ዓንተይ ጠቕሶ ዝነበርኩ ፅልዋታት ክኸውን ይኽእል ኢለ ሓስብ። ናይ ስእሊ ከዓ ነይሩ ይዝክር፣ ዋላ ካብ ህፃነት ሒዘ ኣብ ትምህርቲ ንዝወሃቡና ኣሳይመንታት ይስእሎም ነይረ ባዕለይ። ብሓፂሩ እወ፣ ናብኣ ክንፀቕጠላ ሕጂ እታ ስእሊ፣ ከም ዝበልኩ ዕላል ስለ ዝኾነ ኣነ እውን እፈትን እየ ዝስእል ነይረ ቀደም። ከይደ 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 ሕጂ ናብ ሜድያ መፅየ ኣለኹ፣ ግን ኣለኒ ውሽጠይ ይፈትዎ እየ። ሕጂ እሰን ኣብኣ ፅቕጥ ክትብለለይ እታ ናይ ስእሊ መበገሲ እንታይ ክኸውን ይኽእል? ምክንያቱ ንምንታይ ኢና ንዛረቦ ዘለና? እቶም ክትበፅሖም ትኽእል ደረጃታት ኣብ ግምት ብምእታው ሓደ፣ ጀመርቲ ከዓ እንታይ እንታይ ትዕድልትታት ወይ እንታይ እንታይ ንጥፈታት እንተጀሚሮም እዮም ናብዚ ኣንፈት እዚ ከም ዝኸዱ ዝርድኦም ማለት ሲ፣ እስኻ ንኣብነት ብንእሽተይ ነገራት ትጅምር። ሓደ ንእሽተይ ቆልዓ ነዚ መደብና ዝሰምዕ እተን ንስኻ ትገብረን ዘለኻ ይገብር ይኸውን። እስኻ በተን ንስኻ ዝገበርካዮ ንኣሽቱ ነገራት ናብዚ ደረጃ እዚ እንድሕር ትበፅሕ ኣለኻ እሞ ክትቅፅል ትሓልም እንተለኻ፣ እቲ ዝሰምዖ ነዚ መደብ ከዓ እዘን ንሱ ዝገብረን ዘሎ ሲ ከበግስኦ ከም ዝኽእላ ኢና ክንዛረብ ንደሊ ዘለና። ያ፣ ክንጠቕሶ ኢና፣ እንዳኸድና ክንጠቕሶ ኢና። ኣብኣ ክነፅረልካ ኣብታ ስእሊ፣ ሕጂ እቲ ፀዋዕታ ህፃን ኮይንካ ብዛዕባ ውሽጥኻ ዘሎ ተውህቦ ኣይትርዳእን ኢኻ። ምክንያቱ ደሓር ምስ ዓብኻ እዩ እንታይ ተውህቦ ገለገለ ዝርዳእካ። ህፃን ከለኻ ግን እቲ ተውህቦኻ ባዕሉ ዝርእየሉ ነገር ኣሎ፣ ዝደፍኣካ ንዓኻ ማለት እዩ። ኣብቲ ንስኻ ንዝተላእካዮ ነገር ሲ ይጥምት እሱ ማለት እዩ። ንኣብነት ንስኻ እንድሕር ናይ ስነ ጥበብ ተውህቦ ሃሊካ ኣብ ህፃንነትካ ነቲኦም ጥበባውያን ስራሓት ዝያዳ ክተስተማቕር ይድርኸካ ማለት እዩ። ከምኡ ደርፊ ክትፈቱ ይገብረካ፣ ስእሊ ምሕንፃፅ ክትፈቱ ይገብረካ። ከምኡ ሙዚቃ ገለ ዝፈቱ ኣለዉ ገሊኦም፣ ገሊኦም በቃ ናይ ስፖርት ተውህቦ ዘለዎም ቁልጡፋት፣ ገለ ናይ ቅመራ ተውህቦ ዘለዎም ኣለዉ፣ ናይ ሕሳብ ገለ ገለ ከምዚ ናይ ምብህሃል ክእለት ከምዚ ናይ ምሻሉ ከምዚ እዚ ኢንተርፐርሰናል ስኪልስ ዘለዎም በቃ ክበሃሃሉ ይኽእሉ፣ ናይ ምርድዳእ ክእለት ዘለዎም፣ ገለ ሊድ ናይ ምግባር ባህሪ ኣሎ። እቲ ፖተንሻልስ ብዙሕ እዩ ኣክቹሊ። እቲ ኣብ ውሽጡ ዘሎ ፖተንሻል ብንእስነትካ ናብቲ ናትካ ነገር ንክትርኢ ይድርኸካ ይኸውን ኢለ ሓስብ ማለት እዩ። ንዓይ ሕጂ ኣነ ትምህርቲ ንፉዕ ነይረ፣ ቆልዓ ከለኹስ ጆርናሊስት ክኸውን ነይሩ ሕልመይ። በቃ ጋዜጣ ኣምፅኤሲ ንዓባየይ ኣብ ደንበ ምስ ዓባየይ ስለ ዝዓበኹ ንዓባየይ ረአዮ፣ መንገሻ ሃብተ ከምዚ ገይሩ እዩ ዜና ዘንብብ፣ ክብረኣብ ተስፋ ሚካኤል ከምዚ ገይሩ መደብ ስፖርት ዘቕርብ፣ ዘካርያስ ገሪማ ከምዚ ገይሩ ኢለሲ ንዓባየይ ንዕ ረእይኒ ኢለ ስርብሻ ነይረ ቆልዓ ከለኹ ማለት እዩ። ጋዜጠኛ ክኸውን ነይሩኒ፣ ከምቲ ናቶም ኣከዳድና ኮፍ ኣባህልኦም ገለ ከምኡ ጆርናሊስት ክኸውን ድሌት ነይሩ ንእሽተይ ከለኹ ማለት እዩ። ግን ኣብኡ ከለኹ ኣብ ትምህርቲ ገለስ ስእሊ ገለ ዝኾነ ክኸውን ከሎስ ንሰብ ሰኣለለ የብልን ነይረ። ምሻሉ ኣሳይመንት ተዋሃቦ ገለ ስእሊ ናይተን ክጓሰየን ዝውዕል መሓስእ ምስኣል ደስ ይብለኒ ነይሩ። ናይተን ኣጣል ናይቲ ገለ ነተን ምሳኻ ዝውዕሉ ነገራት ርኢኻስ ናይ ምድጋም ነገር ነይሩ። እዚ ገለ ግን ሰኣላይ ክኸውን ግን ኣይነበረን ሓሳብ ኣብ ውሽጠይ ማለት እዩ። Then finally ከይዱ ማለት እዩ። ኣብ ትምህርተይ ዝያዳ ግደስ ነይረ፣ መፅሓፍቲ ከምኡ እንዳንበብኩ ዓብየ ክሳብ መወዳእታ ሳዋ ወሪደ ማለት እዩ። ክሳብ ሳዋ ዝወርድ ይብለካ ኣለኹ ኣይነበረን ሰኣላይ ክኸውን እየ ሳዋ ምስ በፃሕኩ ናብ ኣርት ክኸይድ ገለ ዝብል ኣይነበረን። በቃ ከምኡ ናብኡ ዝኸደ ዓይነት፣ ናብቲ ዓንቶ ክብለካ ዝፀናሕኩ ዝኸደት እየ ዝግደስ ነይረ። ሳዋ ምስ ወረድኩ ግን ብኣጋጣሚ ኮይኑ ሳዋ ኣሎ። ሳዋ ካብ ስድራ ቤትካ ወፂኻ ምስ በቃ ዘይትፈልጦም ኣካላት ካብ ዝተፈላለዩ ቦታ፣ ካብ ዝተፈላለዩ ሕብሪ ህዝቢ ዝመፅእ ቦታ እዩ፣ ሰብ ዝመፅእ ማለት እዩ። ሕጂ እሶም ከዓ ነናቶም ሒዞም እዮም ዝመፁ። ሕጂ ኣብኡ ኣሎ ነናትካ ነገር ከተርኢ ናይ ምድላይ፣ ፅሕፈት ትኽእል ተኮይንካ፣ ምርካም ትኽእል ድሕር ኮይንካ፣ ምፅሓፍ ትኽእል ተኮይንካ፣ ትገጥም ድሕር ኮይንካ ኣሎ። ነቲ ናትካ ነገር ንክተውፅኦ ዝድርኹ ብዙሓት ባይታታት ኣብ ሳዋ ኣለዉ ማለት እዩ። ሕጂ ሳዋ እንቋዕ ወረድኩ እየ ዝብል ኣነ። ብዙሕ ነገራት ኣሎ ብሳዋ፣ ብዙሕ ሕማቕን ፅቡቕን ኣሎ። እቲ ፅቡቕ ግን ኣዝዩ ብዙሕ እዩ ብሳዋ ማለት እዩ። ንዓይሲ ነቲ ልክዕ ሃኒ ረኺበላ እያ ዝብላ ቦታ ሳዋ ማለት እዩ። እቲ ልክዕ ኣነ ክረኽበላ ዝኸኣልኩ፣ ልክዕ ፃውዒት ናይ ውሽጠይ ክረኽበሉ ዝኸኣልኩ ቦታ እዩ ሳዋ ንዓይ ማለት እዩ። ኩሉ ከምዚ ሕጂ ኮይኑ ዝረኣየኒ ማለት፣ ዋላ ኣዕሩኽተይ ገለ ኣብ መተዓልምተይ ከዕልሎም ከለኹ ሕጂ፣ ባይዘወይ ከሕፅረልካ፣ ሽዑ ኣብ ሳዋ እንታይ ልምዲ ኣሎ? ከምዚ ኣጀንዳ፣ መዘከርታ ናይ ምፅሓፍ፣ ጥቕስታት ናይ ምፅሓፍ፣ ገለ ጥቕሲ ናይ ትፈትዎም ደረፍቲ ገለ ከምኡ ኣሎ። ደብዳቤ ናይ ምፅሓፍ። ያ፣ ሓንቲ ነይራ ጓል ክላስና ሕጂ ምሕረት ትበሃል፣ ብርግፅ ሽማ ኣይርስዖን እየ። ጓል ዓዲ ኳላ እያ ምሕረት፣ ንፈትዋ ጓል ክላስና ዝነበረት። ፀሓፈለይ ኢላ ኣጀንዳኣ ተራይ ኣኺሉ ምስ ሃበትኒ ኣብ ጥራዛ ብሓደ ፓርት ናይቲ ሓደ ከምዚ ክልተ ፓርት እንድሕር ኣልዮ ጥራዝ ከምዚ እንድሕር ኮይኑስ በዛ ሓደ ሸነኽ ዝኾነ ፓርት ምስ ተረፈስ ኣነ ይርዳእኒ እዩ ስለምንታይ ጀሚረ ስእሊ ከማን ናይ ኣብርሃም ኣፈወርቂ ጊታር ሒዙ ከሎ ስእሊ ስኢለላ ማለት እዩ። ደን እቲ ስእሊ ወላ ንዓይ ኣገሪሙ፣ ወላ ንዓይ ሰርፕራይዝ ገይሩኒ። ከምዚ ሕጂ ዝስእሎ ኣይኮነን ብርግፅ፣ ግን ሓደ ፍሉይ ነገር ነገርዎ ማለት እዩ። እቲኦም መዳቅስተይ፣ እቲኦም ደቂ ክላሰይ ኩሎም ኣተባቢዖምኒ። ዋ፣ እዚ ገለ ዓቢ ነገር እዩ ገለ። ግን ልዕሊ እቶም ዘተባብዑኒ ከዓ ምስ ውሽጠይ ሓደ ነገር ስምምዕ ፈጢርና ማለት እዩ። ኦኬ፣ ምሳሉ ፍሉይ ሓጎስ ክፈጥረለይ ክኢሉ። ልዕሊ እቲ ኩሉ፣ ልዕሊ እቲ ኣብ ሳዋ ደፅንዖ፣ ልዕሊ እቲ ማትሪክ ፅቡቅ ነጥቢ ክነምፅእ ዝሰርሖ ገለሲ እሱ ዝያዳ ሓጎስ ክበኒ ክኢሉ ማለት እዩ። ኣብቲ እዋን እቲ ፍሉይ ስምዒት ስለ ዝሃበኒ ከዓ I follow it ማለት እዩ። ፅቡቅ። ካብኡ ንደሓር ስዒበዮ ማለት እዩ። እዋ፣ እተን መበገሲ ሕጂ ሒዝናያ ኣለና። ሳዋ ምዃናን ኣብርሃም ኣፈወርቂ ከዓ እቲ ቀዳማይ ዝሰኣልካዮን ይመስለኒ ከም ትብሎ ዘለኻ። ድሕሪኡ ኣብ ማይ ነፍሒ ከ ቀፂልካዮ ዶ ዋላስ ናይ ትምህርቲ ጉዳይ ዓብዩካ? ያ፣ ዓብዪ ፅልዋ ነይርዎ። ዋላ እቲ ናይ ማይ ነፍሒ ናተይ ኣካይዳይሲ ክነግረካ ኣይክእልን እየ። ፍሬሽማን ምስ ወዳእና፣ ትምህርቲ ምስ ተወደአ፣ ሓደ ኣሎ ሶሻል ሳይንስን ናይ ናቹራል ሳይንስ ተምሃራይ ኮይንካ ትመፅእ ኢኻ። ንዓይ ዓብዪ ነውፂ ፈጢሩለይ ኣብቲ ሰዓት ማለት እዩ፣ ኣበየናይ ከም ዝኸይድ። ምክንያቱ እቲ ፀውዒት ናይ ውሽጠይ ሽዑ ዝመፀ፣ እቲ ናይ ኣርት ሽዑ መፅዩ፣ በቲ ከዓ እስኻ ክትመሃር ኣለካ፣ ክትምረቕ ኣለካ፣ ንስድራ ክተርእዮም ኣለካ ፍረ ፃምኦም ገለ። እዚ ኣብ ውሽጠይ ሓደ ዓቢ ኮንፍሊክት ፈጢሩ ማለት እዩ፣ ፀላዊ ነይሩ ማለት እዩ። ናይ ኮሌጅ ዓመታተይ ከማን ሕጉስ ኣይነበርኩን ክብለካ ይኽእል እየ። ሞር ግን ብዘይ ቅልዓለም ንፀውዒት ውሽጠይ ስዒበ ክብል ይኽእል ማለት እዩ። ኣብ ምርጫ ይመሃር ኣይነበርኩን ኣብኡ። 3 ዓመትን ገለን ዝነበረ ኩሉ ኬረር ኣብ ማይ ነፍሒ ዘሕለፍክዎ፣ እቲ ደስ ኢሉኒ ዝዝክሮ ነገር እቲ ንስእሊ ዝፅዕሮ ዝነበርኩ እዋናት እዩ። ባይዘወይ ድሕሪ ሳዋ ኣይቋረፅኩን። ዳርጋ ደይሊ ማለት እዩ። በቃ ንዕኡ ግዜ ክህቦ፣ ንዕኡ ግዜ ክህቦ ዝያዳ ሓጎስ ይፈጥረለይ። ልዕሊ እቲ ካልኩላስ ካልእ ማለት ካልእ ከፅንዕ ሳብጀክት ሲ ስእሊ ስኬች ቡክ ኣልዒለ ናተይ ነገር ክሰርሕ ደስ ዝብለኒ ነይሩ ዝያዳ ማለት እዩ። በዚ ትብለኒ ዘለኻ ሳኒ ኣይተማሃርካን፣ ነዚ ዓውዲ እዚ ኣይተማሃርካሉን። በቃ ሃንደበት ኣብ ውሽጥኻ ነይሩ፣ ጀሚርካዮ፣ ቀፂልካዮ። ሓቀይ ድየ? ያ ያ፣ ኣብዚኣ ግን ንእሽቶ ክውስኸልካ፣ ቅድሚ ንሳዋ፣ ሳዋ ወዲና ምስ ተመለስና ገዛ በፂሕና ኢና ነጥቢ ክንርኢ ተመሊስና። ሕጂ እቲኣ ወርሒ ቅድሚ ሳዋ ምኻድና፣ ቅድሚ ሳዋ ምስ ምምላስና ዝነበረት ኣብ ሳትረብ ኣርት ስኩል ክመሃር ከም ዘለኒ፣ ኣበይ ክመሃር ይኽእል ብዛዕባ ኣርት? ምክንያቱ እንታይ ምስለካ፣ ዝኾነ ነገር ክህሉ ይኽእል እዩ ውሽጥኻ። ነቲ ነገር ኣብ ውሽጥኻ ዘሎ ዝፈልጥዎ ኣካላት፣ ንዓኻ ብሓሳብ ደረጃ ብተመክሮ ደረጃ ዝበልጡኻ ክሕግዙኻ ዝኾነ ስልጠና ክትወስደሉ ግን ፀጋ እዩ። ኣብ ዝኾነ ዓይነት ሞያ ማለት እዩ። ብራቮ። ዝኾነ ዓይነት ሞያ ተውህቦ ሃሊካ ትምህርቲ እንድሕር ዘይደሪዕካሉ፣ I don't know፣ ኣይረኣንን እዩ ኣነ። ዓብይ ክትከውን ዘለካ ተኽእሎ ፀቢብ እዩ። ንርኣዮም ኣብ ዓድና ኣለዉ ኣደነቕቲ ናይ ኣርት ሰባት ኣለዉ ማለት ሲ ከምዚ ኣብ ልብና ተወቂሮም ዝነብሩ፣ ስርሖም ከዓ ንዘለኣለም ዝነብር ስራሕ ዝገደፉ ኣርቲስት ማለት ሲ እቲ ሓይሎም ብድሕሪ እቲ ጥበቦም ሲ ትምህርቲ ምስ ወሰኽሉ ዝበርትዑ ኣነ ዝፈልጦም ዓበይቲ ኣርቲስት ኣለውና። ስለዚ እታ ወርሒ ተጠቒምካላ ኢኻ ማለት እዩ ብትምህርቲ። ያ፣ ሽዑኡ and then ከምኡ ከዓ ፍሬሽማን ምስ ወዳእኩ ከዓ ክልተ ወርሒ ተማሂረ ኣብ ሳትርፕ። ኣብ 2010 ክንደይ ይኾን ኣሎ ማለት እዩ። ያ፣ 2016 ሳመር ክኸውን ኣሎ ማለት እዩ። ሽዑኡ በዓል ተስፋ ኣለም ኣጠናው ዓበይቲ ቀባእቲ እዮም ማለት ሲ፣ ዓበይቲ ክብለካ ከለኹ ብዕድሚኦም ዘይኮነስ ብስርሖም ኣዝዮም ብሉፃት ቀባእቲ ኣብ ኤርትራ ኣሎ ስቲል። በዓል ቢንያም ትኩእ፣ ገለ በዓል ቢንያም ኣፈወርቂ ስቲል ኣብ ኤርትራ ዘለዉ ዓበይቲ ተሰኣልቲ ማለት እዩ። ኣብ ሳትረብ እቲ primary principles of art ዝበሃሉ እቲ መጀመርያ ኣብ ርእሲ ናተይ ቴክኒካሊ ኣብ ርእሲ ናተይ ዝሰርሖ ዝነበርኩ ፕራክቲስ ቴክኒካሊ ከዓ ሓጊዞምኒ ማለት እዩ። ብድሕሪኡ ኣብኡ ትምህርቲ ክቅፅል ይኽእል ነይረ፣ ምስ ናይ ማይ ነፍሒ ግን ኣጥዕመን ይነበረን። ንባዕሉ ቁጠባዊ ክሳይ እውን ኣይነበረን፣ ሽግር ነይሩ ገለ። So ብድሕሪኡ ግን ክመሃር ኣይከኣልኩን። ግን እዚ ኣካዳሚ ይብለካ ኣለኹ። ባዕለይ ግን ልዕሊ እቲ ኣብ ኮሌጅ ከለኹ ዘፅንዖ ዝነበርኩ መፅሓፍቲ ካልእ ገለሲ ናይ ኣርት መፅሓፍቲ ዘንበብኮም ይበዝሑ ማለት እዩ። ካብ ኢንተርነት ሓፊሸ ካብ ገለ ብዛዕባ ኣርት፣ ብዛዕባ ክላሲካል ፔይንቲንግ ገለ መለ፣ ብዛዕባ ድሮዊንግ መዓት መፅሓፍቲ ኣንቢበ ፕራክቲካል ክሰርሖም ይፍትን ነይረ ማለት እዩ። ስለዚ ሞርሲ ኣብቲ ሰልፍ ሜድ ይቀለኒ ነይሩ ካብ ኣካዳሚ ከይደ ክመሃር ኣነ። ከምኡ ከዓ ክኸውን ነይርዎ መስለኒ። እሱ ከዓ ጥዕም፣ እሱ ከዓ ዝያዳ ቫልዩ ኣለዎ። ግን ተዓንቶይ ዝበልኩካ ኣስሚረ ዝገልፀልካ እቶም ሕጂ ዝጅምሩ ኣርቲስት ወይ እውን ከምቲ ናተይ ዝተፀውዑ ናብኡ ነገር ዝያዳ ልቦም ዝፀውዖም ሰባት ትምህርቲ እንድሕር ክረኽቡ ዝኽእሉ ኮይኖም ትምህርቲ ክፀቕጡ ኣዝየ ኣነ ይመኽሮም ማለት እዩ። ምክንያቱ ይቐለልካ እዩ ወደ ጉዕዞ ትምህርቲ እንድሕር ተወሲኹ ዝበለፀ ነገር እዩ ማለት እዩ። ቴክኒካል ፍሉጥ እዩ። ያ፣ ብጣዕሚ ፅቡቅ። ብፅቡቅ ዓፂኻ ኣለኻ እዛ ዝነበረት ዛዕባ። ሕጂ ዝበዝሕ ግዜ ክሪኦ ከለኹ ስእልታትካ ብርሳስ ወይ ብፒሮ ትስእሎ ይመስለኒ። ድሕር ተጋጊ ክተርምኒ ኢኻ። ከመይ እዩ ናብኡ ዘንቢልካ? ብሕብርታት ብቐብኣ በዚ ወተር ከለር ክኸውን ይኽእል፣ ኦይል ከለር ክኸውን ይኽእል፣ ትስእሎ ኣሎ ዶ? ብርግፅ ያ፣ እቲ ዓውዲ ገፊሕ እንድዩ። ቅብኣ ሕጂ ኣዝዩ ገፊሕ እዩ። ልክዕ ከምዚ ኣብ ሙዚቃ ሲ እንታይ ኣሎ፣ ጃዝ ኣሎ፣ ፖፕ ኣሎ፣ ሬጌ ኣሎ፣ ካልእ ካልእ ዓይነት ቅድታት ኣሎ። ኣብ ቅብኣ ከዓ ከምኡ ነገር ኣሎ። ዋላ እቲ ትጥቀመሉ መሳርሒ ከዓ ብዙሕ እዩ። ሕጂ ብኩሉ ዓይነት ነገራት ክሰርሕ ኣይፅግመንን እየ ኣነ። ኩሉ ኢንጆይ ይገብሮ እየ። ኣብ ኤርትራ ከለኹ ሞር ከማንስ ናብ ካብ ርሳስን ኣክለሪክን ዝኸደ ነገር እሰርሕ ነይረ፣ ናብ ኣክለሪክ ዝኸደ ነገር ማለት እዩ። ኣብ ስደት ምስ መፃኹ ግን ከምኡ እቲ ፃውዒት ከምኡ ይቕፅል ኣሎ። ዝያዳ ዝብርሃካ ነገር ኣሎ። ሕጂ ሓደ ሰብሲ ንሓንቲ መሳርሒት ሙዚቃ ኣዝዩ ኣብሊፁ ይመልካ። ከምኡ ከዓነ ሕጂ ፒሮ ዝስእል ብዙሕ የብልናን ኣብ ናህና ኣሎ። ፒሮ ሓደ ቅዲ ናይ ስእሊ እዩ ንባዕሉ። ኣነ ከዓ ዝያዳ ሕጂ ፎሎው ዝገብሮ ዘለኹ ናይ ቢክ ፒክ፣ ብናይ ቢክ ፒሮ ኣሳእል እዩ ማለት እዩ። እሱ ዝያዳ ንዓይ ስምዒት ይፈጥረለይ። ከምቲኦም ካልኦት ዓይነት ቅድታት ናይ ቅብኣ ናቱ ከምዚ ትሪኦ ስእልታተይ ማለት እዩ። ገና እንዳዓሙቐ ይኸይድ ኣሎ ሕጂ። ከምኡ ናቱ ክገልፅ ዝኽእል ሓደ መሳርሒ፣ እኹል መሳርሒ ናይ ቅብኣይ ማለት እዩ። ባይዘወይ ደሓን ድሒርና ነልዕሎ ንኸውን፣ ኣብ ጁን ወይ next summer I will have exhibition ማለት እዩ። ብፒሮ ጥራይ ዝተዳለወ ኤግዚቢሽን ክህልወኒ ኣብ ኣዲስ ኣበባ፣ ናይ መጀመርያ ናይ ሶሎ ኤግዚቢሽን ናተይ ማለት እዩ። So በዚ ኣጋጣሚ ከዓ ኣዝ ከም እንታይ ንበሎ ከም ዕድመ ነቶም ኣብዚ ዘለዉ ዋላ ያ። ብጣዕሚ ፅቡቅ፣ ፅቡቅቲ ብስራት ነጊርካኒ። ነዚ ሰሚዖም ክሳብ ሽዑ እውን ካልኣይ ግዜ ሸር እናገበርካ ነቲ ሰብ ንክሰምዖ፣ ሰብ ንክሪኦን ኣብቲ ኣጋጣሚ እውን ንክመፅእን ድርኺት ይፈጥር እዩ። ፅቡቅ እዩ ብጣዕሚ። ኣነ እቲ ስእልታትካ ፈትዎ እየ፣ ንዓይ ደስ ብለኒ። ፈትዎ ክብል ከለኹ ቁሩብ ስለ ዝርድኣኒ፣ እቲ ዓውዲ ከዓ ብፍላይ ከዓ ስለ ዝፈትዎ ዝነበርኩ እውን ስለ ዝፈተንኩሉ ኣስተማቑሮ እየ እቲ ናትካ ስእልታት። ሕጂ ዝሓለፈ ቁሩብ መዓልታት ስኢልካ ነርካ ሓንቲ ሃኒ ምስ ዕድመ ምስ ደፍአ ዝመስል ዓይነት ተዘይተጋግየ። ሕጂ እሳ መሲጣትኒ ማለት ሲ ትሓስቦ ነው እንታይ ይመስል ሰብ ምስ ዓበየ ንነብሱ ከዓ እንታይ መሲሉ ይስእላ ወይ እንታይ መሲሉ ይቕበላ ሓሲቡስ ብኣርት ብከምኡ ዓይነት ክስእሎ ሰብ መሰጥነት ኣለዎ። እቲ ሓደ እቲ ሓሳባት፣ ካልኣይ ከዓ እቲ ዘቐመጥካዮ ኣቀማምጣ እውን ንዓይ መሲጡኒ። ሕጂ እታ ትመፅእ ዛዕባ ክንትንክፋ ዝደለኹ ከም ዝበልካኒ መዓልታዊ እየ ዝስእል ኢልካኒ። ከምዚ እዋ ሙደይ መፂኒ ሙደይ ኣይመፀንን ሕጂ ክፅሕፍ ኣይክእልን እየ ገለ ዝብሉ ዛዕባታት ኣይትንክፉኻን እዮም? የለን ማለት ከይምስለካ ድኻም እንተዘይኮይኑ ከም ሰብ ድኻም ስማዓካ ኣካላዊ ድኻም ኣሎ እንተዘይኮይኑ ደይልስ ከምዚ ሃቢት እዩ ንዓይ። ሓደ መዕቆቢ ስምዒታተይ እዩ ንዓይ ማለት። ስለዚ ተስኢልካስ ክትስእልስ በቃ ፀገም የብልካን ማለት እዩ። Yeah, I don't have ስእሊ ሲ ዝኾነ ነገር ማለት እዩ። ሰብሲ ልምዲ ኣሎ ልምዲ ሕጂ ገፅካ ምሕፃብ ንግሆ ልምዲ ሲ ቀደም ቆልዑ ከለና ሲ ይከብደና ነይሩ ንፀልኦ ንገለ ነርና ንኸውን ኢና። ድሓር ግን ኣብ ነብስና ከምዚ ርዒሙ ንግሆ ትስእ ኢልካስ ገፅካ ምሕፃብ ጥራይ ከም ዝኾነ ዕማምናስ ኦልሬዲ ኣብ ርእስና ከማን ኣይንሓስብን ኢና። ትስኡ ኣካላትና ከይዱ ሲ ከይዱ ማይ ሒዙ ይሕፀብ ኣካላትና ማለት እዩ። ብዛዕባ ማይ ምሕፃብ ከማን ኣይትሓስብን ኢኻ ሽዑ እዳውና ሲ ክሕፀብ ከለና ማለት እዩ። እዚ እንታይ እዩ ሕጂ ሓንሳብ ዝፈጠርናዮ ልምዲ እዩ። ድሓር ከዓ ልምዲ ከምዚ ኣካል ናይቲ ሂወትና ከምዚ መዓልታዊ ንጥፈታትና ይኸውን ማለት እዩ። ስእሊ ከዓ ንምንታይ መስለካ ከም ነጥቢ ልዒለያ 2017 ኣብ ሓደ ብዙሓት ፀሓፍትን ኣርቲስትን ዝነበርዎ ኣጋጣሚ ተረኺበ ነይረ። ሓደ ካብቶም ኣርቲስት ቀብኣ እዩ ከምዚ ከማኻ። መዓልታዊ እየ ዝስእል፣ መዓልታዊ ስቱድዮ ከይደ ስእል፣ መዓልታዊ ኣብኡ ኣለኹ 8 ሰዓት፣ 5 ሰዓት፣ 7 ሰዓት ወይ ከዓ ቁሩብ ግን ሲ መዓልታዊ ኣብኡ ኣለኹ። ከመይ ደኣ ገለ ኢልና እንዳዕለልና ከለና ከምዚ ሙድ ዝበሃል የለን። ስራሕ እዩ፣ ከም ስራሕ እየ ዝሪኦ። ውሽጠይ ዝብለኒ ኣሎ ኩሉ ግዜ ከይደ ሰርሕ። ሕጂ ገጣማይ ከምኡ ክገብር ኣይክእልን ኢለ ኣምን ኣነ። መዓልታዊ ክገጠም ኣይክእልን እዩ። ኦኬ፣ ሙዚቀኛ እውን መዓልታዊ ከምኡ ልምምድ ክገብር ይኽእል ይኸውን እምበር እቶም ክሪኤቲቪቲ ናይቶም ናቱ ስራሓቱ ኣብ ዝተወሰነ ግዜ ዝመፁ ክኾኑ ይኽእሉ እዮም። ጸሓፊ ሓፂር ዛንታ ከዓ ኣነ እውን ስለ ዝፅሕፍ ዛንታ ሓፂር ዛንታ ከም ዝናትካ ኣይኮንኩን ፅንሕ ኢሉ ዝመፀኒ እየ ዝፅሕፍ። ብዙሓት ፀሓፍቲ እውን ከምኡ ክኾኑ ይኽእሉ እዮም። እስኻ ብትብለኒ ዘለኻ ግን ከም ስራሕ ሒዝካዮ ትስኢልካ ክትገብሮ ዝግባእካ ኣለካ፣ ኣብ ኣእምሮኻ ዘሰላሰልካዮ ነገር ኣሎ ትገብሮ ማለት እዩ። Yeah, kinda ክገርመካ ኣነ ኣብ ዲስፕሊን ደረጃ ኣብ ካልእ ነገራት ንኣብነት እቲ ካልእ ኣካይዳኻ ይሽግረኒ እዩ። ከምዚ ኣሎ ሰብሲ ፕላን ትሕዝ ኖ ጂም ክሰርሕ ትደሊ፣ ስፖርት ክሰርሕ ትደሊ፣ ደይሊ መፅሓፍ ክተነብብ ትደሊ። I love መፅሓፍቲ ምንባብ ብጣዕሚ እየ ዝፈቱ ኣነ። ኣሎ ከም ሰብሲ ፖዚቲቭ ሃቢት ክህልወካ ትደልዮም ነገራት ኣለዉ። ኩሉ ግዜ ፕላን ትሰርዕ ግን ይፈሽሉካ፣ which is ከምዚ ስሩዕ ኣይኮኑልካን ግን ኣብ ገለ ትዕወተሎም ኢኻ ገለ። ሕጂ ኣብዚ ነገራት ዲስፕሊንድ ኣይኮንኩን፣ ኣብ ምስኣል ግን ዲስፕሊንድ እየ። ምክንያቱ ርዒሙ እዩ ኣብ ውሽጠይ። እንተኢልካ ወላ ኣዕሩኽተይ ይብሉኒ እዮም ከምኡ ንስኻ ኣብ ስእሊ ዲኻ እኮ ዲስፕሊን ዘለካ ገለ ይብሉኒ። ከምዚ ክብል ከለኹ ግን ዲስፕሊን ዘይብሉ ሰብ ከይመስል። ተረዲኒ ተረዲኒ። እዋ ማለት እቶም ተኸታተልቲ ከዓ ደሓን እዮም ምስታት ርድኡልና ኮይኑ ኢለ ይሓስብ ኣነ። እንታይ ክብል ደልየ ሕጂ ከመይ ትመርፆም እቶም ስእልታት? ዝበዝሕ ግዜ ናይ ገለ ሰባት ትደግም ኢኻ፣ ናይዞም ፍሉጣት ተቐዳደምቲ፣ ስፖርተኛታት፣ ስነ-ጥበበኛታት ወይ ብሂወት ዘለዉ ዋላ እውን ብሂወት ዘየለዉ እውን ትስእሎም ኢኻ። እቲ ድርኺት እንታይ እዩ? እቲ ምኽንያት ንዕኦም ክትስእሎም ዝገብረካ እንታይ እዩ? Yeah, thank you። ፅቡቅ ሕቶ እዩ። ሕጂ እንታይ ኢኻ ትስእል ተልካኒ እቲ ኣብ ርእስኻ ዝመፀካ እዩ። ሕጂ ንስኻ እውን ትፈልጦ ኢኻ፣ ሓፂር ዛንታ ክትፅሕፍ ዲኻ ግጥሚ ክትፅሕፍ እንከለኻ in fact ብገጣማይ ይፈልጠኒ እዩ ሰብ፣ ገጣማይ እውን ኣይኮንኩን፣ ግጥሚ ይፈቱ እየ። ግጥሚ ብጣዕሚ እየ ዘስተማቕር፣ ይፅሕፍ እየ ሰዓት እውን። ሓሳብ ክመፅእ ኣለዎ ቅድም። ሓደ ሲ ንዓኻስ ካብቲ ዘለኻዮ ሓፍ ኣቢሉስ ናብቲ ጠራዝን ፒሮን ዘለዎ ቦታ ወሲዱ ክትፅሕፍ ዝድርኸካ ሓይሊ ክህሉ ኣለዎ። ሓደ ደፋኢ ነገር ክህሉ ኣለዎ፣ ምሽ ከም ስምዒት ነገር፣ ዝኾነ ፅቡቅ ይኹን ሕማቅ ስምዒት ኣሎ፣ ናብኡ ዝወስደካ ነገር ክህሉ ኣለዎ ይብል መስለኒ። ኣብ ቅብኣ ከዓ ከምኡ እዩ ርግጥ ማለት እዩ። ሕጂ ግን ኣነ ከም ላይፍ ስታይል ኣነ እንጀራይ ንሱ እዩ። ላይክ ሰባት ይእዝዙኒ ኣሳእል ናይ ፈተውቶም ናቶም ናይ ዝተፈላለዩ ሰባት ኦርደር ኣሎ ምሽ ኖርማል ፖርትሬት ይመፀኒ ስራሕ። ሕጂ ብርግፅ ናይ ክቀድም ኣለኒ I don't know ኣብ ሰዓት እዚ ማለት ስደተኛ እያ ከም ዝትረአየኒ ክበልዕ ኣለኒ ክነብር ተኮይነ ኢቨን ክስእል እንድሕር ኮይነ ደይሊ ሲ እቲ ሂወት ክስራዕ ክኸውን ኣለዎ። ብኡ ዝነበር ደይሊ ስራሕ ኣሎ ክብለካ ኣይክእልን እየ። ሕጂ እንታይ እዩ ፍርቁ መዓልቲ እቲ ካልእ ግዜ እቲ ኖርማል ስራሕ ኣብ ዘይትረክበሉ እዋን እቲ ናትካ ሕልሚ እቲ ናትካ ተሳስየሉ እዩ እቲ ናትካ ሓሳባት ኣለዉ ምሽ ከምዚ ሪኢኻዮም ኣለካ ገለ ስራሓተይ ፈጠራዋይን ነገር ንዓይ ኢለ ዝሰርሖ መብዛሕትኡ እዋን ኣንኮሚሽንድ ዝኾኑ ኮሚሽን ዝኾኑ ዶ ይኮነሲ በቃ ንዕግበተይ ኢለ ዝሰርሖ መብዛሕትኡ እዋን ትሪኦም ኢኻ ሼር ብሎም እየ ቀፃሊ። እዚኦም ንውሽጥኻ ክተሳሲልካ ትሰርሖም ኣሳእል እዮም። ነቲ ድሌት ውሽጥኻ ማለት እዩ። እቲ ካልእ ከዓ ናይ እንጀራ ስራሕ ማለት እዩ። ሰባት ሲ መልክዕ ደስ ዝብል እዩ፣ ዋላ ክልቲኡ ብጣዕሚ ደስ ዝብል እዩ። ሰባት ክሕጎሱ ተጌርካዮም በቲ ናቶም ነገር ገለ። ንሱ ጥራሕ ዘይኮነ ሃኒ፣ እንታይ ይመስለኒ ንዓይ፣ እቲ ናይ ኣርት ዝምባለን ክእለትን እቶት ከም ዘምፅእ ጌርካ ዲዛይን ምግባር እውን ሓደ ንባዕሉ ዓቢ ነገር እዩ። ምክንያቱ ኣብ ሕብረተሰብና ዝበዝሕ ሰብ እንታይ ዝርድኦ፣ ኣብ ኣርቲ ዘሎስ ኣይ ንገንዘብ፣ ኣይ ንትምህርቱ፣ ኣይ ንናብርኡ ገለ ምዃኑ እዩ ዝግለፅ። ከምኡ መረዳእታ ኣሎ። ግን ሰሪሕካ ሲ እቶት ተምፅእ ናብራኻ ትኣሊ ምዃንካ እውን ኢኻ ተርኢ ዘለኻ ንስኻ። ያ፣ ኣብዚኣ ኣስሚረ ክገልፀልካ ሲ፣ ብዙሕ ሰብ እውን ከምኡ እዩ፣ ምሻሎ ደስ ዘይብለካ ነገር፣ እዚኣ ባ ሰኣለለይ ገለ ብለካ፣ ንመዘከርታ ገለ ብለካ እዩ። ሕጂ ማለት ስምዒትካ ይጎድኣካ እዩ። ኣነ ይብሎም እየ ንገሊኦም ብድፍረት ከምዚ፣ ዋእ፣ ሕጂ ሲ ንኣብነት ሲ መን ኣሎ ህቡብ ደራፋይ ኢሎም፣ ደሓን ደሓን ንተመስገን ያሬድ ሲ ሓንቲ ጓል ሲ፣ ዋእ፣ ረኣዮ፣ በጃኻ ባ ንዓይ ድረፈለይ፣ ንዓይ ድረፈለይ ደርፊ ገለ ምበለቶ ዶ? It's like that ማለት እዩ። ተረዲእካኒ ኣለኻ? እቲ ቫልዩ እዩ። እቲ ናይ ቅብኣ ነገር ኣብ ሕብረተሰብና ኣሎ። ብዙሓት ዓበይቲ ቅብኣት ሓሊፎም እዮም ቅድሚ ሕጂ፣ ብሕጂ እውን ኣለዉ። ኣሎ ግን ከምዚ ሰብሲ ምንጪ ኣታዊ ከም ዝኾነ ይርድኦን። ከምዚ ምንጪ ኣታዊ ክኸውን ከም ዝኽእል ኣይርድኦን። ያ፣ ኣነሲ ፀዋዕታ ናይ ውሽጠይ ኢለ ስዒበዮ ሲ እንድሕር ከም ሰብ ክናበረሉ ዘይክእል ኮይነስ፣ ኣይ ክቕፅል ነበር፣ ሓሶት እዩ ክኸውን። ከመይ ኢለ ክነብር ደኣ እሞ? ከመይ ኢለ ደኣ እሞ ቀፃሊ ክስእል? ከመይ ኢለ ደኣ ሓድሽ ሓድሽ ስራሕ ሒዘ ክመፅእ ማለት? እንታይ በሊዓ ክቕፅል ማለት እዩ? እሞ ከዓ ኣብ ስደት ኮይንካ፣ ዝኾነ ዓይነት ሞያ ናብ ገንዘብ ክልወጥ ኣለዎ ብርግፅ። ምክንያቱ ገንዘብ ሓደ ኣካል ናይ ህይወትና ስለ ዝኾነ፣ ዝኾነ ዓይነት ሰብሲ ዝኾነ ጥበብ ክህልዎ ክእል እዩ። ገጣማይ ክኸውን ይኽእል እዩ፣ ፀሓፋይ ክኸውን ይኽእል እዩ፣ ናይ ካይላ ክኢላ ክኸውን ይኽእል እዩ፣ ናይ ዝኾነ ክኸውን ይኽእል እዩ። ብንፅር ቢዝነስ እውን ክሓስቦ ክኽእል ኣለዎ፣ ኣታዊ ክገብረሉ ክኽእል ኣለዎ እየ ዝብል ኣነ ማለት እዩ። ኣታዊ ትክክል ኣለኻ። እዋ፣ እዚ ብከምዚ ዕላል ንገብሮ ዘለና፣ እቲ መረዳእታ ናይቲ ሰብ መኣዘን ክሕዝ ወይ ከዓ ኣንፈቱ ክቕይር ከመሓይሾ እዩ እቲ ናትና ፃዕሪ። ምክንያቱ እቲ ሞያ እቲ ክቡር እዩ፣ ፃዕሪ ይፈሶ እዩ፣ ድኻም ይፈሶ እዩ፣ ግዜ ይሓልፎ እዩ። ስለዚ ዓስብኻ ክረክብ ኣለዎ ኢና ንብል ዘለና እሞ፣ እቲ ሰብ ከዓ ክብሪ ሂቡ፣ በቲ ዝደልዮ፣ በቲ ዓቕሙ እውን፣ በቲ ምሳኹም ዝገብሮ ስምምዕን ዝግብኦ ከፊሉ ክሰርሖ ወይ ከስርሖ ኣለዎ ኢለ ይኣምን። ያ፣ ብርግፅ፣ ብርግፅ። ንስኻ ከዓ ከም ኣርቲስት ከዓ፣ ብፍላይ ከም ስነ ጥበበኛ ከዓ፣ ኣክቹሊ ናይ ህዝቢ ኢኻ ክትከውን ዘለካ ማለት ሲ፣ ብርግፅ ኣታዊ ክትገብር ትኽእል ኢኻ። ቀባኣይ ኮይነ ኣነ ኣታዊ ክገብር ይኽእል እየ። ነቲ ህዝቢ ከዓ ንዕኡ ሕቶታቱ ዝምልስ መሻሎ ህዝቢና ሓደ ሓበራዊ ነገር ክህልዎ ንቡር እዩ። ሓበራዊ ፀገም፣ ሓበራዊ መረዳእታ፣ ሓበራዊ ባክግራውንድ፣ ሓበራዊ ባህሊ ክህልዎ ይኽእል እዩ። ንዕኡ ዘጉልሕ፣ ንዕኡ ዘዘኻኽር፣ ንዕኡ ዘንቅሕ፣ ንዕኡ ዘትብዕ፣ ንዕኡ ኣብ ሓደ ክመፅእ ዝገብር፣ ንፀገማቱ መፍትሒ ክኸውን ዝኽእል ሓሳብ ሒዝካ ከዓ ክትመፅእ ኣለካ። ከም ኣርቲስት ከዓ ንስኻ ከዓ ማሲ ግብረ መልሲ ናይቲ ዝህበካ ክብሪ ኣነ I have no idea እንታይ እሞ ብምንታይ ገይረ ከምስግኖ እየ ነዚ ህዝቢ። ንዓይ፣ ሽሻይ ሓወይ ኣምላኽ ይመስገን ልዕሊ ዝግባኣኒ እዩ ህዝቢ ዘኽብረኒ ኢለ ሓስብ ማለት። ምክንያቱ መዓት ሰብ እዩ ዘተባብዓኒ። ኣዝዩ ብዙሕ ሰብ ኣብዚ ማሕበራዊ ሜድያ ብቴሌፎን ደው ኢሉ ቤተሰብ ክኾኑ ይኽእሉ ገለ እንድዒ ንዕኡ ዝኸውን ቃላት ክሓፅረኒ እዩ ማለት እዩ። ብጣዕሚ እዩ ዝተባብዓኒ። ሓደ ካብቲ ኣብ ርእሲ እቲ ናተይ ወይ ናይ ውሽጠይ ሓይሊ እቲ ናይ ሰብ ትፅቢት፣ እቲ ናይ ሰብ ኣጆኻ ከዓ መዕየሪ ይብሉን ማለት እዩ። እቲ ኣብ ህይወተይ ዘሎ ፅልዋ ክሪኦ ከለኹ፣ ብፍላይ ካብ ስደት ምስ መፃእኹ ብዝረኣኽዎ ምስቲ ምህላው ናይ ማሕበራዊ ሜድያ፣ you have no idea ማለት እዩ። I'm so grateful ንኩሉ ሰብ ነቲ ዘተባብዓኒ፣ I don't know፣ ከጉደለሉ ጥራይ። ፅቡቅ። ሕጂ ክልተ ዛዕባታት ክንትንክፍ ኢና። እቲ ሓንቲ ዛዕባ እዚ ማሕበራዊ ሜድያ፣ እዚ ዘሎ ናይ ሶሻል ሜድያ ዓለም ከመይ ሓጊዙካ ንዓኻ ክትከውን እያ። እታ ካልኣይቲ ከዓ ሓደስቲ መንእሰያት ወይ ንኣሽቱ ከንጅምሩ እንታይ ትገብር ክትከውን እያ። ኣብ ኤርትራ እቲ ናቶም ፍርያት ንኸርእዩ ግድን ኤግዚቢሽን ክዳለዉ ነይርዎም፣ ከዳልዉ ነይርዎም ወይ ከምኡ ዓይነት ተበግሶታት ክወስዱ ነይርዎም፣ ገንዘብ ክኸፍሉ ነይርዎም፣ ሰብ ክዕድሙ ነይርዎም። ብዙሕ ብዙሕ እቲ ናይ ሜድያ ሓገዝ ከዓ ኣይነበረን ኣብ ኤርትራ ከምዚ ዝግባእ ማለት እዩ። ጋዜጣ የለን፣ ራድዮ ብዙሕ ኣይኮነን፣ ብዘይካቲ ነቲ ስርዓት ማለት እዩ። ሕጂ እቶም ዕድላት ፀበብቲ እዮም። እቲ ሰብ ፈልጦም ነቶም ኣርቲስት ይመስለኒ ንዓይ ኣብ ኣስመራን ከባቢኡን ዘሎ ጥራሕ እዩ ከማን ዝፈልጦምን ዝኸዶምን ኢላ ኣኣምን ኣነ። ያ። Obviously፣ ያ፣ እሱ እዩ። እወ፣ ሕጂ እስኹም ግን እዚ ዘለናዮ ወለዶ ግን መዓልታዊ ዝሰኣልካያ ሲ መዓልታዊ ሚልዮናት ዝግመት ህዝቢ ዝሪኣ ዘሎ ብዓለም ሙሉእ። እዚታት ዘለዎ ረብሓ ንገረኒ። ፀገም ወይ ከምዚ ኣሉታ እንተለዎ ከዓኒ ዕላል ንዕለሉ ማለት እዩ። ናይስ፣ ፅቡቅ ሕቶ እዩ። ድሒርካ እታ ሓንቲ ከዓ፣ እታ ካልኣይቲ ከዓ እታ ካልኣይቲ ከዓኒ እስኻ እንታይ ትገብር ማለትሲ ብዘይካቶም ሰኣለልና ዝብሉኻስ ኣነ እውን ፈቱ እየ ክስእል ደሊ እየ ግን እንታይ ክገብር ኣይፈልጥን ዝብሉ ከዓ ክህልው ይኽእሉ እዮም ኢለ ኣምን እሞ እንታይ ትሓስብ? እዚ ግዜ እዚ ማሕበራዊ ሚድያ ብዙሕ ነገር ክትምህረሉ ትኽእል ኢኻ። ኣብ ኢትዮጵያ ዘለዉ ብኣካል እውን ክትምህር ትኽእል ኢኻ። እቲ ተኽእሎታት ሲ ኣሎ። ሕጂ ከምኡ እንታይ ትሓስብ ንስኻ? እንታይ ኣሎ ናትካ መደባት፣ ሓሳባት? ያ፣ ቴንክ ዩ። ብሉፅ ብዛዕባታት ብሓቂ ብጣዕሚ ደስ ዝብል ነገራት፣ ፖዚቲቭ ማለት እዩ። ተቐዳመይቲ ክብላ ድሕር ኮይነ እቲ ማሕበራዊ ሚድያ ማለት ዘመነ እዩ፣ ዘመነ ሓበሬታን ቴክኖሎጂን እዩ። ዕድል ኣይገበርናን ኣብ ዓድና ካብዚ ነገር፣ ካብዚ ፀጋ እዚ ተገሊልና ፀኒሕና ማለት እዩ። እንሻላ ከዓ ንሕና ንፈትሖ ንኸውን እዚ ዕዮ ገዛ እዚ ናትና ክሳብ ዝኾነ፣ ናይዚ ትውልዲ ዕዮ ገዛ ክሳብ ዝኾነ ማለት እዩ። ኣነ ምስ ወፃኹ ንስደት እዚ ማሕበራዊ ሚድያ ብዘይ ቅድሚ ዓለም ተጠቂመሉ ክብል ይኽእል። ሓደ ነገር ምስ ሰራሕካ እስኻ ጥራይ ኮንካን ከተስተማቕሮ ዘለካ፣ ምክንያቱ ንዓኻ ኢልካ ጥራይ ኮንካን መፂኻ ዘለካ። በቲ እስኻ ዝተዋህበካ ነገር ኢኻ ነዛ ዓለም ክትህባ መፂኻ። ላይክ ኩሉ ግዜ ይጠቐሳ እያ ብጣዕሚ ብልፅቲ ኣበሃህላ ናይ ፒካሶ ኣላ። እንታይ እዩ ዝብል ፒካሶ? ዕላማ መፍጠሪኻ ሲ ዕላማ ባ ትርጉም ናይ ህይወትካ፣ ትርጉም ናይ ምንባርካ ከም ሰብ ክትነብር ሲ ዝተዋህበካ ነገር ምፍላጥ እዩ። ሓደ ዝተዋህበካ ነገር ኣሎ ማለት እዩ። ኦልሬዲ ዝተዋህበካ ጊፍት ነገር ኣሎ፣ which is ናትካ ፀጋ እዩ፣ እሱ ናትካ ማንነት ዓይነት እዩ። ነዚ ናትካ ፀጋ እንድሕር ንዓለም ክትህባ ክኢልካ፣ እንድሕር ሼር ጌርካያ ከዓ፣ እዚ ከዓ እቲ ትርጉም ናይ ምንባርካ እዩ፣ ትርጉም ናይ ምፍጠር፣ the purpose of your life ማለት እዩ። So ሕጂ ኣነ እንድሕር ነቲ ዝተዋሃበኒ ነገር ይፀብቕ ይሕመቕ ይዕበ ይንኣስ ሼር ክብሎ ተደኣ ኮይነ ሜድዮም ይደሊ፣ ከምዚ ኣብ መንጎ ኮይኑ ሲ ክቕርበሉ ዝኽእለሉ ነገር። ድልድል ትደሊ። ያ፣ that's why ሕጂ እዚ ማሕበራዊ ሚድያ እቲ ድልድል ተኮይኑ ኣሎ ማለት እዩ። ብጣዕሚ ከዓ ተጠቂመሉ እዚ ዝሓለፈ ዓመታት። ኣብ ናተይ ማሕበራዊ ሚድያ ኣብ ፌስቡክ ይጥቀመ፣ ኢንስታግራም ይጥቀመ፣ ቲክቶክ እውን መፂ ኣሎ ሕጂ። ቲክቶክ እውን ኣብኡ እውን ስራሓተይ ይዝርግሕ እየ። ከምኡ ከምዚ ዕላላት ናትኩም ከዓ ዓብዪ ፕሮሞሽን እዩ ባዕሉ እዚ፣ ይዕድሙና እዮም ዝተፈላለዩ። ንሕና እውን በቲ ማሕበራዊ ሚድያ ኢና ረኺብናካን ተላሊናካን። That's it፣ ያ። ማሕበራዊ ሚድያ ከዓ እሞ ብሉፃት ኣሕዋት ፈጢሩለይ ማለት ሲ ዓደይ ዝወለደትለይ ኣሕዋት ኣለውኒ፣ ኤርትራውያን ኣሕዋተይ ማለት እዩ። እሶም ንዓይቶም ዝዓበዩ ፓወር ናተይ ንሳቶም እዮም። እሶም እዮም ክቕፅል ዝደፍኡኒ፣ እሶም እዮም ዘተባብዑኒ፣ ንሶም እዮም ናቶም ነገር ምስ ረኣኹ እየ ከዓ ኩሉ ግዜ ከም ዝበል ዝብል ነገር ዝመፀኒ ማለት እዩ። እቲ ንሕና ንነብሮ ዘለና ማለት እዩ ኩሉ ነገር። እታ ካልኣይቲ ሃኒ ኣብኣ ከለካ ከም ክውስኸልካ፣ ምክንያቱ ደቂ ስለ ዘይኮነ፣ እቲ ማሕበራዊ ሚድያ ንስኻስ ንኣወንታዊ ፅልዋ ኢኻ ትጥቀመሉ ዘለካ ኢለ ኣምን ኣነ። Hopefully. ማለት ጎዳእቲ ስእልታት ኣይኮንካን ትልጥፍ፣ ጎዳእቲ ዝኾኑ ሓበሬታ ኮንካን ተመሓላልፍ። እቶም ናትካ ክሬቲቪቲ፣ ናትካ ፈጠራ ኢኻ ተርእየና ዘለካ። ሰባት ከዓ ኢንስፓየር ትገብሮም ኣለካ ኢለ ኣምን ኣነ። ናብኡ ዓይነት ክኸዱ፣ ዝምባልኦም ከለልዩ፣ ውሽጦም ዘሎ ናይ ፃውዒት ድምፂ ክሰምዑ ኢኻ ትገብር ዘለካ። ስለዚ እንታይ ትገብር ኣለካ ጥራሕ ዘይኮንካ ተርእየና ዘለካ ሲ እንታይ ክንገብር ንኽእል ንሕና ኸ ኢኻ እውን ድርኺት ትፈጥረልና ዘለካ ኢለ ኣምን ኣነ። ምክንያቱም ኩሎም ማሕበራዊ ሚድያስ እዚ ድርኺት እዮም ክፈጥሩልና ዘለዎም። እንተዘይኮይኑ እቶም ዓብለልቲ ነጋቲቭ ዝኾኑ ወይ ኣሉታ ዝኾኑ እንድሕር ደኣ ኮይኖም በዓል ንስኹምን እቶም ኣወንታዊ ስራሕ ዝሰርሑን ክጠፍኡና ኢኹም ማለት እዩ። ያ፣ ኩሉ ሰብ ከምኡ ግዴታ ኣለዎ ኢለ ይኣምን ማለት እዩ። ማለት ንሕና እቲ ዝዓበየ መምህር ወይ ከዓ እቲ ዝዓበየ ንዓኻ ከም ሰብ ማእዝን ዘትሕዘካ ገዛ ርእስኻ እዩ። ምስ ገዛ ርእስኻ ዕርቂ እንድሕር ኮይንካ፣ ዕሩቕ እንድሕር ኮይንካ ማለት ምስ ገዛ ርእስኻ እንድሕር ስኒት ሃሊካ ምስ ውሽጥኻ ኩሉ ግዜ ኣሎ ሰልፍ ጃጅመንት ኣሎ። ንነብስኻ ተሓታ ኢኻ፣ ዝገብሮ ዘለኹ እንታይ እዩ፣ ምስ ሰባት ዝዕልሎ ዘለኹ እንታይ እዩ፣ ዝፅሕፎ እንታይ እዩ፣ ዝዛረቦ እንታይ እዩ፣ ዝስእሎ እንታይ እዩ፣ ዝደርፎ እንታይ እዩ፣ ኩሉ ኣነ ዝሓልፎ፣ ኣነ ዘበለ ዝሓልፎ ነገራት እንታይ እዩ ኢልካ እንድሕር ነብስኻ ትሓትት ኮይንካ ኢንፋክት ሚዛናዊ ክትከውን ትኽእል ኢኻ ኢለ ይሓስብ ማለት እዩ። እዚ ማሕበራዊ ሜድያና ኩሉ ነገርና እዩ ዘውፅእ ዘሎ ብሰዓት እዚ፣ ፅቡቕና ሕመቕና ኩሉ ገሊፁ እዩ ዘውፅእ ዘርእየና ዘሎ። ሰብ እንታይ ይመስል ክትሪኦ እንድሕር ኮይንካሲ፣ ሰብ ከመይ ዓይነት ሰብ እዩ ክትሪኦ እንድሕር ኮይንካስ እቶ ኣብቲ ፌስቡክ ገለ ኖርማል it's a matter of 1 minute ማለት እዩ ክትፈልጦ እንታይ ዓይነት ሰብ እዩ። ሕጂ እዚ ከማንሲ ንኣርቲስት ጥራይ ዝምልከት ዘይኮነስ ከም ህዝቢ እዚ ሶሻል ሜድያ ናህና ግራትና እዩ፣ መዋዕሊና እዩ። ካብኡ ከማን ወፂና ኣይንፈልጥን። ሙሉ መዓልቲ ውዕል ክሳብ ዝሃለና ሲ ንፅቡቅ ክንጥቀመሉ ኣለና። ንሕና ከም ሕብረተሰብ ሓያላት ክንከውን ትረኣ ኮይና፣ ከም ሕብረተሰብ ነቲ ከሲርናዮ ዘለና ብዙሕ ነገር ክምለስ ትረኣ ኮይኑ፣ ክንጥርነፍ ትረኣ ኮይና፣ ዓዲ ኣላትና፣ ናብ ዓድና ክንምለስ ትረኣ ኮይና፣ ናብ ምርድዳእ ክንመፅእ ኣለና፣ ክንቀራረብ ክንክእል ኣለና። ዘቀራርብ ዝኾነ ሓሳብ ሒዝካ ጥራይ ክትመፅእ ኣለካ ብኡ። ሕጂ ሲ ድሕር ምልስ ኢልካ ነብስኻ ርኢኻዮ፣ ኣነ ዝልጥፎ ዘበለ፣ ኣነ ዝፅሕፎ ዘበለ እንታይ ዝሓዘለ ኢልና ነብስና ክንሓትት ይግባኣና ኩላትና ማለት እዩ። ንስኻ ሲ ያ ማለት ሲ ንዓኻ ክሕሸካ፣ ንስኻ እውን ሰላም ክትረክብ ከም ሰብ፣ ንስኻ ሲ እንታይ ኢኻ ኣብቲ ማሕበራዊ ሜድያ ሒዝካ ትመፅእ ክትፈልጥ ክትክእል ኣለካ። ንስኻ ሰባት ዝፈላለዮም ነገራት ሒዝካ መፂኻ ሽግር ንምፍጣር ጥራይ ዲኻ ትመፅእ፣ ዋላ ሲ ንዓኻ ሰላም ሂቡ ሲ ንካልኦት ሰላም ዝፈጥር ማለት ሲ ሽግር ስመሊእዋ እዩ እዛ ዓለምና። ብዝኸድናዮ ሽግር ኮይንና ኣሎ ሕጂ። ሽግር ደኣ ሲ ብዝኾነ ሃኒ ሕጂ ኣብዚ ማሕበራዊ ሜድያ ፌስቡክ ሃኒ ድሕር ተባሂሉ ሲ በቃ ስእሊ እዩ ኣብ ኣእምርኡ ዝመፆ ሰብ ኢለ ኣምን። ንዓይ ከምኡ መፀኒ ፐርሰናሊ። ያ ሃኒ እንድሕር ተባሂሉ እዞም ናቱ ስእልታት ከዓ ምስ እዮም ዝመፁ። እዚ ሕጂ ዓብዪ ከም ሎጎ ክንሓስቦ ንኽእል ኢና ኣብ ኣእምሮ ናይ ሰባት። ሆፕፉሊ ያ። ኣነ ከዓ ብዓቕመይ ነቲኦም ናተይ ስራሓት ናብ ከምኡ ክወስዶም ደሊ። እቲ ፅልዋ ናተይ ጥራይ ኣይኮነን፣ እቶም ኣብ ዙርያይ ዘለዉ ሰባት እውን ከምኡ ዓይነት እዮም። ብጣዕሚ ኣምላኽ ይመስገን፣ ኣነ ኣብ ዙርያይ ብዙሓት ብሉፃት ሰባት ኣለዉ። ከምኡ ንክትሰርሕ እዮም ዝደፍኡኒ፣ ከምኡ ንክትሰርሕ እዮም ዝላብዉኒ። ብኣፎም ዘይኮነስ በቲ ንዓይ ዝልግሰለይ ነገራት ማለት እዩ። ሕጂ ሰብ ዝወሰዶ እንዲ ዝመልስ፣ ኣነ ከዓ እቲ ዝልገሰለይ ኩሉ ፅቡቅ እዩ መብዛሕትኡ። That's why ፅቡቅ ክልግስ ይሓስብ ብዓቕመይ። ስቲል ወላ ሓንቲ ይሰራሕኩን ኣነ ማለት ሲ ሕጂ ከምዚ ምትሓት ገለ ዘይኮነ እዚ ኣነ ገና እቲ ክማልኦ ከበርክቶ ዝግባኣኒ ዘበርክቶ ክሰብ ኣይኮንኩን። I'm working on it ግን ብሓፈሻ ማለት እዩ። ሆፕፉሊ ከዓ ኣነ ዝሰርሖ ዘበለ ነገራት ሲ ንሰብ ፅቡቅ ስምዒት ዝፈጥር፣ ንክሓስብ ዝደፍእ ገለ ክኸውን ተስፋ ገብር ማለት እዩ። ኣነ ከዓ ዕድመን ጥዕናን ንምነየልካ። Thank you ንኩላትና ሽሾም ሓወይ። ናብታ ካልኣይቲ ሕቶ ክንሰግር ኢና። ኣብ ከባቢኻ ክመሃሩ ዝደልዩ እፈቱ እየ ግን እንታይ ክገብር ኣይፈልጥን ዝብሉኻ ክህልዉ ይኽእሉ እዮም። ንስኻ እንታይ ትሓስብ? ከምኡ ከይበሉኻ ኸ እስኻ እቶም ዘለዉኻ ናትካ ስኪልስ ክተመሓላልፎም ትሓስብ ዶ ትደሊ ዶ? እዞም ዛዕባታት እዚኦም ከመይ ትምልሶም? I'm open ኩሉ ግዜ ማለት እዩ። ኣነ ሓደ መንገዲ ደኣ ጀሚረ እምበር ሓደ ብቁዕ ኣርቲስት ወይ ከዓ ሓደ ሙሉእ ኣርቲስት እየ ክብል ዝኽእል ኣይኮንኩን ገና ማለት እዩ። ግን እቲ በፂሐዮ ዘለኹ ነገር እቲ ክሳብ ሕጂ ኣብ ተመክሮይ ባዕለይ ብፃዕረይ ብዝተሓገዝክዎን ረኺበዮ ዘለኹ ነገር ከካፍል ኩሉ ግዜ ኣነ ሕጉስን ቅሩብን እየ ማለት እዩ። ብዙሓት ሰባት እውን ይረኽቡኒ እዮም። ብዙሓት ማለት እዩ። ማሕበራዊ ሜድያ ከመይ ገይረ ክመሃር ይኽእል፣ ከምዚ ይግደስ እየ፣ እንታይ ክገብር ዝብሉ ኣዝዮም ብዙሓት ሰባት እዮም ዝመፁ። እቲ ኣነ ዝኽእሎ ሓበሬታ ኩሉ ይህቦም እየ ማለት እዩ። ኣነ ኢንፋክት ብሰዓት እዚ ክላስ ከፊተ እቲ ዝፈልጦ ኣነ ነገር ከካፍል ኣይክእልን እየ። ምክንያቱ ናይ ከምኡ መደብ የብለይን ኣብ ሰዓት እዚ ገና ክመሃር ኣለኒ ኢለ ስለ ዝሓስብ። ግን ኣለዉ ዝምህሩ ብሉፃት ኣሕዋትና ኣብ ዘለዉ ኤርትራውያን ኣብ ኣዲስ ኣበባ፣ በዓል ሰናይ፣ በዓል ሓይለ ኣብ ዝበሃል፣ በዓል ሰመረ ዝበሃል ሕጂ ወፂኡ ኣሎ ኣጋጣሚ ኣለዉ። ብዙሓት ኣሕዋትና ኣለዉ፣ ኢትዮጵያውያን ኣለዉ። ብዙሕ ቤት ትምህርቲ ናይ ኣርት ኣሎ ማለት እዩ። ነብስኻ ሲ ነቲ ናትካ ነገር ከተዳብረሉ ትኽእል ማለት እዩ። ስለዚ ናብኦም ይወስዶም እየ፣ ናብቶም ብፆተይ፣ ንሶም እውን ብፆተይ ስለ ዝኾኑ ማለት እዩ። ንዓይ ስእሊ ጥራሕ ርግእኒ ኢኻ ትብሎም ዘለኻ ማለት እዩ። ኖ ኖ፣ ከምኡ ማለት ኣይኮንኩን። እቲ ዝኽእሎ ነገር ሓበሬታ የመሓላልፍ እየ። ብክላስ ደረጃ ክመሃሩ ንዝደልዩ ግን ኣለዉ። ዋላ ኣብዚ ዲስክሪፕሽን ክንገድፈሎም ንኽእል ኢና። ኣሎ፣ ዋላ ኢንተርነት ኣሎ። ከምዚ ንስኻ እውን ፎሎው ክትገብሮ ትኽእል። ኣብ ዩቲዩብ ማእለያ ዘይብሉ ቤት ትምህርቲ ናይ ኣርት ኣሎ። ኣብ ጎግል ኣቲኻ ሲ ሎሚ ሲ ሓበሬታ ኣዕቕልቕሊቓ ኣላ ዓለም ኖ። ሎሚ ክድንቁር ዝመረፀ ሰብ ባዕሉ እንታይ ዝበሃል እኒ እሞ ሃኒ ሓወይ፣ እቲ ሓበሬታ ምዕለቕላቑ ኣወንታ ጥራይ ኣይኮነን፣ ፀገም እውን ኣለዎ። ሓደ ኣበይ ተተኩር ኣሸጋሪ ኮይኑ ኣሎ። ካልኣይ ኣብ ዘተኮርካዮ ነዊሕ ትኸይድ ዶ ኣይትኸይድን፣ ምክንያቱ ካልእ ሓበሬታ ከዓ ስለ ዝወሃበካ እሱ እውን ብድሆ ኮይኑ ኣሎ። ብመሰረቱ ምስቲ ናትካ ብቕዓትን ደረጃን ዘይነፃፀር ሓበሬታ እንድሕር መሊኡካ እውን ንባዕሉ ሓደ ፀገም እዩ። ሕጂ እንታይ እዩ እቲ ክግበር ዝግብኦ? ንኣብነት ንስኻ በቲ ሞያ ፀኒሕካ ኣለኻ። ሶ ነታ ሞያ ዝፈትውዋ ሰባት እዚኣን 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 ክሕግዘኩም እየ፣ ኣብዚኣን ኣብዚኣን እንተኸይድኩም ከምዚኣ ክትረኽቡ ትኽእሉ ኢኹም ክትብሎም ከለኻ ንስኻ እዛ ሓበሬታ እዚኣ ንዖም ትጠቕሞም እያ። ኣብ ዩቱብ ድሕር ከፊቶም ግን ምስ ዝምባልኦም ዝኸይድን ዘይከይድን ሓበሬታ ክእክቡ እዮም ወይ ክረኽቡ እዮም። ሕጂ ይጠፍኡ ኣለዉ ማለት እዩ። እወ፣ እንታይ እዩ? እቲ ዘለናዮ ዘመነ ሓበሬታ ሲ ኣወንታ ጥራሕ ዘይኮነስ ኣሉታ እውን ኣለዎ ወይ ሒዙ መፂኡ ክንብል ንኽእል ኢና። ኩሉ ዝሓዘ፣ ከምዚ ውቅያኖስ እዩ። ውቅያኖስ ሻርክ ኣለዎ፣ ዝብላዕ ዓሳ ኣለዎ። ከምኡ እዩ እዚ ከዓ፣ እዚ ኢንተርነት ከዓ። ብርግፅ ሾም ሓወይ ኣዝዩ እቲ ክብሎ ፀናሕና እዩ። ንስኻ ክትመርፅ ኣለካ። ንስኻሲ ሓደ ግዜ መን እዩ፣ I don't know፣ ኣብዚ ማሕበራዊ ሜድያ ይዛረብ ነይሩ ከምኡ ኢሉ። በቃ ሜድያ፣ እዚ ማሕበራዊ ሜድያስ ልክዕ ከምዚ ናይ መግቢ ቡፌ እዩ። ዘድልየካ ኢኻ ትወስድ። ንዓኻ ያ ጆሲ፣ እዚ ተዋሳኣይ ገለመለ ዝነበረ ወዲ እዩ። ከምኡ ኢሉ ክዛረብ ሰሚዐዮ። ቡፌ እዩ ኢንተርነት፣ ከምዚ ቡፌ ምሽ ኣሎ ናይ መግቢ፣ ከምኡ እዩ። ሕጂ ንስኻ ዘሕምመካ ኣይትወስድን ኢኻ። ዘድልየካ ክትወስድ ኣለካ። ንኣብነት በዚ ናይ ኣርት ተመፂና፣ ብዛዕባ ኣርት ዝገልፅ፣ ብዛዕባ ንስኻ ዝደለኻዮ ዓይነት ናይ ኣርት ዝገልፅ ኣዝዩ ብዙሕ ቻነላት ኣሎ። ናይ ዓዲ ኣሎ፣ ናይ ዓዲ ናትና ኣሎ፣ ናይ ዓድና ኣለዉ፣ ናይ ደገ ከ ኣለዉ። ሕጂ ንስኻ ናብቲ ትደልዮ ክትፈልጥ ኣለካ። መጀመርያ ከም ሰብሲ እቲ ዝዓበየ ኳሊቲ ናይ ወዲ ሰብ እሱ እዩ፣ ዘድልዮ ክፈልጥ ክኽእል ኣለዎ ማለት እዩ። ዘድልየካ ናብቲ ንስኻ ዝግባኣካ ክትከይድ ከለኻ እዩ። ፅቡቅ። ናይ መጨረሻ ሕቶ እያ ዘላትኒ። ያ፣ ኣብኡ ክንተሓጋገዝ ኣለና ንሕና እውን ኩላትና። እቲ ሰብሲ ስቕ ኢልና ሓበሬታ ምሃብ ደይኮነሲ ዘድልዮ፣ ንሕና እውን እቶም ሓበሬታ ንህብ ኣካላት እንተ ደኣ ሃሊና ከዓ ሓላፍነት ዝተሓወሶ ክኸውን ፅቡቅ። ንሕና ብፍላይ ከም ንሕና ካብ ሓላፍነታዊ ሕብረተሰብ ስለ ዝመፀና። ትኽክል ኣለኻ። እዚ ናይ እቶም ኣብቲ ማሕበራዊ ሜድያ ንነጥፍ ሰባትን እተን ሜድያታት ከዓ ብዓብይኡን እዩ ዝግደፍ መስለኒ። ንዕኦም ጥራሕ ከዓ ዘይኮነ ነብሲ ወከፍ ሰብ ስቕ ኢሉ ዝእመንን ዘይእመንን ሓቅን ሓሶትን ጎዳእን ዘይጎዳእን ሓበሬታ ሒዙ መፂኡ እንድሕር ዝልጥፎ ኮይኑ፣ እዚ ንሪኦ ዘለና እዩ ዝኽሰት ወይ ከዓ እዚ ንሪኦ ዘለና እዩ እንዳበኣሰ ዝቕፅል ኢለ ኣምን። ነዊሕ ሒዘካ ኣለኹ ሃኒ፣ ፅቡቅ ክፉት ዝኾነ ዕላል እዩ። ኣዲስ ኣበባ ብፍላይ ኢትዮጵያ ከዓ ብሓፈሻ ንኣርት፣ ንዓኻ ብፍላይ ንኩልኩም ኣብኡ ዘለኹም ኤርትራውያን እንታይ እዩ እቲ ናቱ ኣወንታዊ ብዓይኒ ኣርት ክንሪኦ ከለና? እቲ ብድሆታት ናፅነቱ። ናይ ቋንቋ፣ እቲ ፖለቲካዊ ሓጎፅጎፅ ናይቲ ዓዲ ኩሉ ገዲፍና ብኣርት መልክዕ እንታይ ተስተማቕሩ ንስኹም? ያ፣ ማለት ሲ ነናይ ውልቅና ክፈላለ ይኽእል ይኸውን። ኣነ ባይ ክዛረብ ናትካ ሕጂ። ያ፣ ማለት ሲ እቲ ትውዕሎ ኢኻ ትመስል ንስኻ። ኣነ ከም ኣርቲስት ዘስተማቕሮ ብዙሕ ዓይነት ኣርት ኣሎ። መፅሓፍቲ የንብበ ብጣዕሚ ይፈቱ። ኣነ ዝያዳ ኣንባቢ እየ ክባል ትኾን ተዘይኮንኩ ሲ መፅሓፍ ዝፈቱ ሰብ እየ። እሶም እዮም ዝለዓለ ንዓይ ፖዚቲቭ ፅልዋ ዝፈጥሩለይ ነገራት ንዓይ ከም ምስትምቓር ጥበብ እንተ ደኣ ኮይኑ ንዓይ ማለት እዩ። ብዙሕ ዝስተማቐር ነገር ኣሎ፣ ብዙሕ ኦፖርቹኒቲስ ኣሎ። ከም ኣዲስ ኣበባ ሓደ ንባዕሉ ናይ ኢንተርነት ዕድል ኣሎ። ካብ ዓድና ዝሓሸ ካብ ዓድና ማለት እዩ። ካልኣይ ካብኡ ናብኡ ናፅነት ኣሎ። ክትሰርሖ ትደሊ ስኻ ሲ እንድሕር ስኻ ሞራል ናይ ስራሕ ኣሊካ፣ ስኻ እንድሕር ናይ ለውጢ ሞራል ኣሊካ ሲ ኩሉ ኣብ ኢድካ እዩ ማለት እዩ። ሕጂ እስኻ እንታይ ትርኢ እዩ እቲ ወሳኒ ነገር? እቲ ዘለካ ሕፅረታት ትርኢ ሰብ ዲኻ ዋላስ እቲ ዘለካ ፀጋታት ትርኢ ሰብ? ሕጂ ከም ሰብ ምኽኒት ምድርዳር ዘቐለካ እንተ ደኣ ኮይኑ ናብ ገለ ናብ ዝኾነ ነገር ምዕይ ክትብል ኣይትኽእልን ኢኻ። እስኻ ንዝኾነ ነገር ኦፖርቹኒቲስ ኣብዚ ትረኽቦ እንድሕር ክትርኢ ጀሚርካ ግን ማእለያ ዘይብሉ መንገድታት ኣሎ። ኣብዚ ኮይኖም ብዙሕ ዝተለወጡ ብዙሕ ዝልውጡ ኣርቲስት ንርኢ ኣለና። ኣብዚ ኮይኖም ከዓ ፍረ ዘይብሉ ስራሕ ዝስራሕ እውን ንርኢ ኣለና ማለት እዩ። ስለዚ እቲ ዲፍረንስ ኣብቲ ውልቀ ሰባት እዩ፣ ኣብቶም ሰባት ኣብ ኣዲስ ኣበባ ወይ ኣብቲ ቦታ ዘይኮነሲ ኣብቲ ቦታታት ኣብቲ ውልቀ ሰብ እዩ፣ ኣብቲ ሓስባና እዩ ማለት እዩ። ስለዚ ኣነ ኢንፋክት ከም ሰብ ካባይ ጀሚርካ ዓቀባታት ኣለኒ። ከምቲ ክንሰርሖ ዝግባኣና ከምቲ ክንከዶ ዘለና ንኸይድ ኣለና ኢለ ክዛረብ ኣይክእልን እየ ኣብ ኣርት ማለት እዩ። ዳትስ ዋይ ከዓ ንፀሉ ዘየለና ማለት እዩ፣ ብፍላይ ነቶም ኣርቲስት። ስለዚ ኢና ከዓ ንሕና ንዕድመኩም ዘለና፣ ምክንያቱ ሓላፍነት ኣለኩም፣ ኣብ ውሽጥኩም ከዓ ፃውዒት ኣለኩም፣ ኣስምዑና ኣርእዩና ኢልና ነቃልዓኩም ኣለና፣ ፈሊጥና ኢና። ኣቃልዑና ያ ማለት ሲ ሕጂ ነብሰይ ሓራ ከየውፃእኹ ገና እቲ ክንሰርሖ ዝግባኣና እቲ ኣውድ ኣለና፣ ንኩሉ ሰብ ኣውድ ኣለዎ ብደረጃ ሕብረተሰብ ማለት እዩ። ኣነሲ 20 10 ገለ መለ ዓመት እንተ ደኣ ተማሂረስ ኣብ ኤርትራ ማለት እዩ፣ እቲ ረሃፅ ናይቲ ህዝቢ እዩ፣ እቲ ናይቲ ሕብረተሰብ እዩ ማለት እዩ። ስቲል ኣብ ስደት ክኸይድ ኣለኹ፣ ከበርክቶ ክመልሶ ዘለኒ ነገራት ኣለና። ኣነ ከም ሰብ እቲ ዘዕበየኒ እቲ ዝብለካ ዝነበርኩ ዓንተቦ ኣነ ቅድም ስንመን እየ ክኸውን ዘለኒ ንዓይ ኮይነሲ ኣብኡ ክጅምር ኣለኒ ብታሕቲ፣ ብድሕሪኤ ነታ ትፅበየኒ ዘላ ዓለም ከበርክተላ ዝኽእል ማለት እዩ። So እቲ ስእሊ ኣእምሮና ላዕሊ ክኸውን ኣለዎ። ከምዚ ጆን ዝብሎ ወዲ ትካቦ ዝብሎ ፍላስፋ ማለት ህይወት ብማዕዶታት ዝተመልአት እያ። ሓደ ማዕዶ ንስገር ኣብኣ ክሳብ ትበፅሕሲ ኣብ ሓደ ዓቐብ እንዳደየብካ ከለኻስ ብድሕሪኡ ሰማይ ጥራይ ዝረኣየካ፣ ካልእ ብድሕሪኡ ዘሎ ኮይኑ ይስምዓካኒ። ሓደ ዓቐብ ምስ ወፀኻ ካልእ ዓቐብ ትረክብ ኣብቲ መንገዲ። That is life ማለት እዩ። ኣብ ኣርት ከዓ ከምኡ እዩ። ኩሉ ግዜ ሓሓድሽ መደባት ንምፅእ፣ ነንሕድሕድና ንተባባዕ፣ ስኒት ክመፅእ ክኽእል ኣለዎ። ነንሕድና ንፃለሎ ኣለዉ ንጣር። ሎማዓንቲ ርኢኻዮ ተኮይንካ ናሆም ኣብርሃም ዝበሃል ኣብ ዩጋንዳ ኣብ ናይ ፊልም ውድድር ተዓዊቱ ኤርትራዊ፣ ብጣዕሚ ደስ ዘብል ነገር ኣብ ፊልም ደረጃ ኣብ ኢንተርናሽናል ደረጃ ማለት እዩ። ደስ ኢሉና ኣምሲ ሎማዓንቲ ኣነ ንሕናስ ሓደ ነፍሪ ኣለና ማለት እዩ። ናትና ወለዶ ናትና ጀነሬሽን መዓት ንፈሪ ኣለና ንፉዓት ሰባት፣ ንዕኦም ነጉላሓዮም ነብዛሓዮም። ነቶም ንፉዓትና እንድሕር ኣባዚሕናዮም ኢና ከዓ ንሕና ከም ህዝቢ ሓያላት ክንከውን ንኽእል። ነቶም ኣብዚ ግዜ እዚ ከዓ እቲ ኣብ ርእሲ ትብሎ ዘለካ ማለት እዩ፣ ከምዚ እንታይ እዮም ዝብሉ ወለድና፣ ምባል እኳ ኢልካዮ እንዲኻ ኩሉ ገለ ምሽ ይብሉ ብዕላል። እቲ ናይቲ ዘለናዮ ግዜ እቲ ሕማቕ ጥራሕ ጎሊሑ ዝወፀሉን እቲ ሕማቕ ጥራሕ ተደጋጊሙ ዝግለፀሉን መድረክ ስለ ዝኾነ፣ እሱ ጥራሕ ኣይኮናን ክንሰምዕ ዝግባኣና ከም ሰባት። ኣወንታውያን ነገራት ኣለውና። እቶም ኣወንታውያን ነገራት ክነልዕሎም፣ ክንዛረበሎም፣ ክነተባብዖም ስለ ዝግባእ ኢና ሎሚ እውን ዕላል ንገብር ዘለና። ሃኒ ኣብዚ ደረጃ እዚ በፂሑ ኣሎ። ናብ ህዝቢ ነቃልዖ ኣለና ወይ ከዓ ነውፅኦ ኣለና። ህዝቢ ከዓ ክፅበዮ እዩ። ህዝቢ ይፅበዮ ከም ዘሎ ፈሊጡ ከዓ ዝያዳ ክሰርሕ እዩ ኢና ንብል። ንስኻ ከዓ ብጣዕሚ ልዙብ ዝኾነ ልባም ዝኾነ ዘረባ ትዛረብ ኣለኻ። ሓቢርና ንስራሕ፣ ንዕበ፣ ንለወጥ፣ ኣወንታዊ ነገር ነበርክት ከዓ ትብል ኣለኻ። ስለዚ ተገዳሲ ነገር ንሱ እዩ። ኣብ መንጎ እቲ ኣብ ርእሲ እቲ ናይ ጥበብ ክእለትካ እቲ ልቦናኻ እውን እሪኦ ኣለኹ ማለት እዩ። ስለዚ ነዊሕ ሒዘካ ኣለኹ ሎማዓንቲ፣ ግን ሓንቲ ሕቶ ክትህልወኒ እያ። እዞም እስኻ ትስእሎም ዘለኻ ካብ ውፅእ ዝበለ ነዚ ህይወትና፣ ንኣብነት ናትካ ምስ ዓበኻ ዝሰኣልካያ ስእሊ መሲጣትኒ ነይራ ብለካ ነይራ ዓንቶይ። ከምኡ ዓይነት ምሻሎ ሰብ ኣብ ሓደ ብድሆ ነይሩ ምስ ወፀ እንታይ ይመስል ክኸውን ይኽእል፣ ወይ ካብ ባሕሪ ሰጊሩ ኣብ ኤሮጳ ምስ ኣተወ ክኸውን ይኽእል። ምሻሎ እቶም ነቲ ህይወትና ዘንፀባርቑ ገለገለ ስእልታት ኣይረኣኹን ወይ ከዓ ሓሊፉኒ እንተኮይኑ ከዓ ንገረኒ። ኣለዉ ዶ ከምኡ ዓይነት ስእልታት ወላስ ብሕጂ ክመፅእ? ኣለውኒ፣ ኣለዉ፣ ስቲል ኣለዉ። ያ፣ ብድሓን በቲ ማሕበራዊ ሚድያ ክሰደልካ ክትሪኦም ትኽእል ኢኻ። ኣብ ናተይ ፔጅ ኣቲኻ እውን ኣለዉ። ግን ማዕረቲ ክኸዶ ዘለኒ ነገር ገለ ገና ገና ማለት ኣትሊስት ኣብዚ ዝመፅእ ዘሎ ኤግዚቢሽነይ ብምሉእ እቲ ፅበዮ ዘለና ንሱ እዩ ማለት እዩ። ኣብ ዝመፅእ ምርኢት ናተይ ዝቐርብ እቲ ኣነ ከመሓላልፎ ዝደሊ ከም ኣርቲስት ከም ውልቀ ሰብ ከመሓላልፎ ዝደሊ ሓበሬታ ሽዑ ዝያዳ ክንሪኦ ኢና። ኣብኡ ከራኽበና ደስ ዝብለኒ ማለት እዩ። ምትብባዑ ኣይፈለየኒ። ኣነ ሕጉስ እየ ካብዚ ህዝቢ እዚ ምፍጣረይ ብጣዕሚ ብዘይ ቀልዓለም ማለት እዩ። የመስግኖ። ብሕጂ እውን ብዙሕ ስራሕ ክህሉ እዩ ማለት እዩ። ብልክዕ ንዓና ዝገልፅ፣ ንዓና ክንኮኖ ዝግባኣና ዝደፍእ፣ ኣነ ዝስማዓኒ ኩሉ ዓይነት ስምዒተይ፣ ኣነ እንድሕር ሓደ ዝስማዓኒ ኣልዩ ስምዒት ናይቶም ኣሕዋተይ ዝሓወሰ እዩ። እቲ ንኣነ ዘሐጉሰኒ እንተ ሃልዩ ሓጎስ ናይቶም ካልኦት ኤርትራውያን ኣሕዋተይ ዘማልአ እዩ። ስለዚ ነዚታት ነቲ ዝያዳ ንስኻ ፀቒጥካ ክትሓተኒ ዝፀናሕካ ዘካተተ ስራሕ ሆፕፉሊ ናይ ኣዋርሕ ሕቶ ተሪፍዎ ኣሎ። ኣምላኽ ክሳብ ሽዑኡ ሓይሊ ጥዕናን ይሃበኒ። ኤግዛይትድ ኮይነ ኣለኹ ማለት እዩ ብጣዕሚ። ክሳብ ሽዑኡ ኣብ ዘይተሃንጥየሉ ዘለኹ መደብ እዩ። ናይ መጀመርያ ናይ ውልቀይ ናይ በይነይ ምርኢት እዩ እውን። ስለዚ ሆፕፉሊ ኣብ ዝመፅእ ቀረባ ግዜ ከዓ በቶም ስራሓተይ ከዓ ነቶም ሰዓብተይ፣ ነቶም ድፈተውተይ፣ ነቶም ህዝበይ ከሐጉሶምን ካባይ ዝድለ እናመላእኩ ክኸይድን ሆፕፉሊ ማለት እዩ። ፅቡቅ። ኣነ እውን ምስ ሰናይ ፍቓድካን ምስ ግዜ ናትካ ናይ ግዜኻ ኩነታትን ቅድሚ እቲ ኤግዚቢሽን ምጅማሩ ሰሙን ክልተ ሰሙን ኦፍኮርስ ፃዕቂ ስራሕ ክህልወካ ይቡ፣ ግን ሕፅር ዝበለ ዕላል ክንገብር ንኽእል ኢና። ኣነ ፍቓደኛ እየ፣ ንዓይ ደስ ዝብለኒ እንድሕር ከም ፍቓደኛ ኮንካ፣ ወይ ከዓ ምስ ተዛዘመ እውን ክንገብሮ ንኽእል ኢና፣ ከመይ ነይሩ ዝብል ማለት እዩ። ካብኡ ተሪፉ ኤረና ተስፋ ገብር ናብኡ መፅያ ዶኩመንታሪ ክትሰርሕ፣ ግዜ ዓስ ግዜ የገድስ ወይ ከዓ ክንፍትን ኢና ብዝከኣለና መጠን። እቶም ኣብኡ ዘለኹም ኣርቲስት እንዳሰራሕኩም ከለኹም ንዓለም ጋህዲ ዝኾነሉ ወይ ዝረኣየሉ ክንሰርሕ ክንፍትን ኢና። ክሳብ ሕጂ ዝነበረና ፃኒሕት ኣዝየ የመስግነካ ሃኒ። ኣነ እውን ኣዝየ የመስግነካ ርሾም ሓወይ። ፅቡቅ። ሶ ክንፈላለ ኢና ንሎማዓንቲ። ሰናይ ዕድል ምነየልካ፣ ዕድመን ጥዕናን ምነየልካ። ኣብ ቀፃሊ፣ ኣብ ቀፃሊ። የቐንየለይ፣ የቐንየለይ። Thank you, thank you. ሰላም። Thank you so much. ኣነ እውን ኣዝየ የመስግን። ቻው፣ ባይ።